أملخو خنسجرينا هاليلويا كلاتنا خبزلنا خبر እግዚአብሔር እንተላ ሰናይ ነገር هاليلويا أملخنا عبيو آمين እግዚአብሔር عبيو سمايات زجبرة هاليلويا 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 مزمور داوود 96 سنتايبل نእግዚአብሔር أحدش مزمور زمرو كل خمدري نእግዚአብሔር زمري نእግዚአብሔር زمرو اسمو بارخو كاب معلتنا معلتي مدحانو أبصرو سبلا كبرو أما كل أحزاب تأمراتو أب كلهم حزبتات أزنتو نእግዚአብሔር عبيو مسكانو كا أزيو بزحيمو أب كلهم أمالختي زفره يو كاب كلهم أمالختي زفره يو كلهم أمالختي أحزاب كنتو يوم እግዚአብሔር ግና ሰማያት ገበረ ክብረትን ኣብ ቅድሚ ወሓይልን ጽባቐን ኣብ መቕደሱ እዩ ሃሌሉያ ኣምላኽና ዓቢዩ ዓቢይ ኣምላኽ ኢና ነምልኽ ኣሜን ሃሌሉያ እግዚአብሔር ዓቢዩ ሃሌሉያ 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 ኦ ሃሌሉያ عبي خاك زيابهير كما خازي بيدا أملاخ يلن بسخا عبي خا سمايات زفت أركا سماياتنا أبو أزولون كل زقبر خاك زيابهير عبي أملاخ هاليلويا بسخا بزا نشتي أمرونا أيتم تزانني خا بأمرونا أيتم تحاني خا نسخا عبي خاك زيابهير نحرد كابيزي حلنا ينبر نسخاس عبي خا نحرت كابيزي حلنا دوينا بر نسخاس عبي أملاخيها هاليلويا كما خاز باليلن مسمن كتورادرني مسمن كتمساسلني يخمينو هاليلويا እግዚአብሔር مسمن كنورادروين عواتك مسمن كنمساسلو هاليلويا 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 ما مالكتي لا يحزن تعوتاتيو عايزاربون عايسفلون كنتيو እግዚአብሔር ግና ሰማያት ዝገበርካ ስልጣንን ክብርን ናትካዩ زجنكا كلهم عمالقتي نايحزا تعوتاتيو عايزاربون عايسملون انتيو እግዚአብሔር ግና ሰማያት ዝገበርካ ካዩ ዝገበርካ ሁሉ ፍጥረት ለኽቡር ስምካ ይውድሱ ሁሉ ፍጥረት ለኽቡር ስምካ ይውድሱ ብዘለዎ ቋንቋ ለኽቡር ስምካ ይውድሱ بزلوا قنقان لبور سمكا يودسو كل فترات لغبور سمكا يودسو كل فترات لغبور سمكا يودسو بزلوا قنقان لغبور سمكا يودسو بزلوا قنقان لبور سمكا يودسو هاليلويا عبي خان اسمك زيابير هاليلويا
كل فطرة اسمك يودس هاليلويا هاليلويا كل فطرة نخبر اسمك يودس كل فطرة نخبر اسمك يودس بزلوا قنطان غمر اسمك يودس بزلوا قنطان غمر اسمك يودس كل فطرة غمر اسمك يودس كل فطرة غمر اسمك يودس بزلوا قنطان غمر اسمك يودس بزلوا قنطان غمر اسمك يودس አይዛረቡን አይሰምሉን ከንቱዮን እግዚአብሔር ግና ሰማያት ዝገበርካ ስልጣንን ክብርን ናትካዩ ዝገነንካ ኩሎ አማልክቲ ናይ አሕዛብ ጣዖታትዮ አይዛረቡን አይሰምሉን ከንቱዮን እግዚአብሔር ግና ሰማያት ዝገበርካ ስልጣንን ክብርን ናትካዩ ዝገነንካ ኩሉ ፍጥረት ንኽብር ስምካ ይውድሱ ፍጥረት ንኽብር ስምካ ይውድሱ ብዘለዎ ቋንቋ ንኽብር ስምካ ይውድሱ ብዘለዎ ቋንቋ ንኽብር ስምካ ይውድሱ ኩሉ ፍጥረት ንኽብር ስምካ ይውድሱ ኩሉ ፍጥረት ንኽብር ስምካ ይውድስ ብዘለዎ ቋንቋ ንኽብር ስምካ ይውድሱ ብዘለዎ ቋንቋ ንኽብር ስምካ ይውድሱ ክቡር እግዚአብሔር ኢኻ በዓል ኩሉ ስልጣን ዝዳረገካ ሓደ የልቦ መሳፍንቲ ኮነ ንፈራዶ ምድሪ ከም ምናምን ኣትገብሮ ከዋኽብቲ ሰማይ ዝፈጠርካ በብስሞ እፅውዖ ኣብ
عبيت ملكها برتاحي حيلها استلعلي صورك ينبون اكتابيرها بعد كل ستان تداركك عالي ينبون بسافت كونه لفرادو مدري ابننا مني قاد قبرون كواكبتي سماي زفتركا ببسمو لتوعو أبعبت ملكها برتاحي حيلها التلعلي صورك ينبون بقبرتك أملاغي استنكريها عبي أملاغ بغانك بطرة كله يمسكرك أنا لما بقيني زمر ودس موقس ستانت عتكايو ناي بينغا بقبلتك عملاقي استنكريغا عبي عملاق بغاقا بطرق كله يمسكرك أنا لما بقيني زمر ودس بزلو قنقان غبور سمكا يوقفشو كله بتريد غبور سمكا يوقفشو كله بتريد غبور سمكا يوقفشو بزلو قنقان غبور سمكا يوقفشو ግርማን ክብር ለብስታት አክባና በበርልስኻ በሊዎ ነቲ
مغرس بغوعيها بيرقا قويتا نقتودس وبزاوية عبي مفرق أملاغيها كرمان تمن لنسوات الرين عبزفانك سفر للصغار مريبو نتي مغرس بغوعيها بيرقا قويتا نقتودس السما أملاغي غير عالي لبوسي غير نوري غير قويتا نمردا السما أملاغي غير عالي لبوسي غير نوري غير إسرائيل اتنبه أملاغيها عبدي معروف كنوب زفانكا لغميكا باحينوكا بمسواتنا تشتت اللغة الصغة أملاغيها نقوسيغا عزيغا نموريغا قويتا نخبركا الصيغا أملاغيغا عابي نقوسيغا عزيغا نموريغا قويتا نخبركا مسكانا إلدا وداسي يغون غير سنكا عملي نربكا بكمينا نسكت عبد النغام بكمينا نسكت عبد النغام بكمينا نسكت عبد النغام هاليلويا عبي أملاخي قانسرا هاليلويا نبرك لنا هاليلويا نكسك لنا هاليلويا كلهم عمالقي نا يحزب عوتاتيو عايز عربون عايز سمعون
ከንትዩ እግዚአብሔር ግና ሰማያት ዝግበርካ ስልጣንን ክብርን ናትካዩ ዝገንንካ ኩሎም ኣማልኽቲ ናይ ኣሕዛብ ጣዖታት እዮም ኣይዛረቡን ኣይሰምዑን ከንቱ እዮም እግዚአብሔር ግና ሰማያት ዝገበርካ ስልጣንን ክብርን ናትካዩ ዝገንንካ ኩሉ ፍጥረት ንኽቡር ስምካ ይውድሱ ኩሉ ፍጥረት ንኽቡር ስምካ ይውድሱ ብዘለዎ ቋንቋ ንኽቡር ስምካ ይውድሱ ብዘለዎ ቋንቋ ንኽቡር ስምካ ይውድሱ ኩሉ ፍጥረት ንኽቡር ስምካ ይውድሱ ኩሉ ፍጥረት ንኽቡር ስምካ ይውድሱ ብዘለዎ ቋንቋ ንኽቡር ስምካ ይውድሱ ብዘለዎ ቋንቋ ንኽቡር ስምካ ይውድሱ ክቡር ኢኻ እግዚአብሔር ኢኻ በዓል ኩሉ ስልጣን ዝዳረገካ ሓደ የልቦን መሳፍንት ኮነ ንብራዶ ምግቢ ከም ምናምን ኢኻ ትገብሮ ከዋኽብቲ ሰማይ ዝፈጠርካ በብስሞም ትጽውዖም ኣብ ዕቤት ምልክኻን ብርታዕ ሓይልኻን እተላዕለ ዝወረካ የብሎን ብግብርታትካ ኣምላኸ መስተንክር ኢኻ ዓብዪ ኣምላኽ ምዃንካ ፍጥረት ኩሉ ይምስክረካ ኣነ ድማ ብኢደይ ዝምር ይውድስ ንኽቡር ስምካ ክብርን ሞገስን ስልጣንን ናትካዩ ናይ በይንኻ ክብርን ሞገስን ስልጣንን ናትካዩ ናይ በይንኻ ብግብርታትካ ኣምላኸ መስተንክር ኢኻ ዓብዪ ኣምላኽ ምዃንካ ፍጥረት ኩሉ ይምስክረካ ኣነ ድማ ብኢደይ ዝምር ይውድስ ንኽቡር ስምካ ክብርን ሞገስን ስልጣንን ናትካዩ ናይ በይንኻ ክብርን ሞገስን ስልጣንን
ناتكايو ناي بينغا إبرين موجسين سلطانين ناتكايو ناي بينغا إبرين موجسين سلطانين إبرين موجسين سلطانين ناتكايو ناي بينغا هاليلويا كبري كله نعخا يزقبا هاليلويا موجس سلطان كله هاليلويا خبر نعخا هاليلويا يقبا أكايو هاليلويا عبي أملاك هاليلويا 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 أتيلا لما እግዚአብሔር ንዓና ዝሓስበልና ሓሳብ ጽቡቕን ሓሳብ ደሓንን እዩ ሃሌሉያ ኣሜን ቆሞ ክንብልና እስኪ ሕጂኻ እስኻ ንዓይ ትሓስበለይ ሓሳብ ጽቡቕን ሓሳብ ደሓንን እዩ ናይ ክፉእ ኣይኮነን ሃሌሉያ ኣብ ህይወተይ ዝገበርካዮ ትገብሮ ዘለኻን ኩሉ ሃሌሉያ ንዓይ ብኸምዚ ክርዳእኒ ይኽእል ብኸምቲ ክርዳእና ይኽእል እግዚአብሔር ዝሓስበልና ሓሳብ ግን ኩሉ ግዜ ሓሳብ ጽቡቕን ሓሳብ ደሓንን እዩ ኣሜን هاليلويا خمو خنبلينا حجخا تأمامينا بأخا بكا عريف اللهو كسينا اللهو بأخا خنبلينا هاليلويا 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 بارغنا تكغا تتكونا أخبركا تغفرنا ساقركا تساقر ممليسكا بارغ ممليسكا تتكو ممليسكا تغفر ممليسكا تساقر نعبارغكا بارغنا تكغا تتكونا أخبركا تغفرنا ساقركا تساقر ممليسكا بارغ ممليسكا تتكو ممليسكا تغفر ممليسكا تسكر هاليلويا نباركك تبارك أملاك هاليلويا هاليلويا عصبك سنايو نعاي كل جزي مدفك قروبي نعاي كل جزي عصبك تبغي نعاي كل جزي مدفك ملوي نعاي كل جزي عصبك فتومي نعاي كل جزي مدفك خبوري نعاي كل جزي عصبك عزوزي نعاي كل جزي مدفك دنكي نعاي كل جزي عصبك سنايو نعاي كل جزي مدفك قروبي نعاي كل جزي عصابك تبغي نعاي كل جزي مدفك مدوي نعاي كل جزي عصابك بتومي نعاي كل جزي مدفك خبوري نعاي كل جزي عصابك عزوزي نعاي كل جزي مدفك دنكي نعاي كل جزي أماميني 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 امون انديغا امون انديغا امون انديغا امون انديغا امامينه بقى توكيلني اسمكا امامينه عيدك امامينه قسمكا كسينه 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 بقى عريبه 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 بقى عريبة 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 باغا
علي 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 باغا أمامين باغا وكيلني أبسمكا أمامين باغا وكيلني أبسمكا كزينة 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 باغا عريبة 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 باغا عريبة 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 باغا علي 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 باغا هللويا أمسكن هللويا نعاي عسبلي عساك بطويغا سلزي عريفة حسينا اللقباغا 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 نعاي تعسبلي عزاك بطويغا سلزي عريفة حسينا اللقباغا رفتير عملاغي سنعمينا يسوسين عاقوسين تدوي امتحتين مدهنين رفتيغا عملاغي سنعمينا يسوسين عاقوسين تدوي امتحتين مدهنين رفتيغا عملاغي سنعمينا يسوسين عاقوسين تدوي امتحتين مدهنين هللويا عصبك سنا ينعاي كل جزي ملبك كروم ينعاي كل جزي عصبك تبغ ينعاي كل جزي ملبك ملو ينعاي كل جزي عصبك فتوم ينعاي كل جزي ملبك غبور ينعاي كل جزي عصبك عزوز ينعاي كل جزي ملبك دكي ينعاي كل جزي عصبك سنا ينعاي كل جزي ملبك كروم ينعاي كل جزي عصبك تبغ ينعاي كل جزي ملبك ملو ينعاي كل جزي عصبك بنتم ينعاي كل جزي ملبك غبور ينعاي كل جزي عصبك عزوز ينعاي كل جزي ملبك دكي ينعاي كل جزي أماميني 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 منندقا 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 أماميني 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 منندقا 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 أماميني بحاقا وكيلني أسمكا أماميني بحاقا وكيلني أسمكا كزينة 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 بحاقا عريبة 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 بحاقا عريبة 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 بحاقا عريبة عريبة علي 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 بابا هللويا
عبيك عبسو سكبلوني عزمرك أنا غيتاني من معبتو توش تيزلو ممالي سوسي يبلبلالو عبيك عبسو سكبلوني عزمرك أنا غيتاني من معبتو توش تيزلو ممالي سوسي يبلبلالو زمن متلي زمن عرفتي عليم يوم نعطي كرمتي زمن متلي زمن مسانا تباركوي سبحان دقنا زمن متلي زمن عرفتي عليم يوم نعطي كرمتي زمن متلي زمن مسانا تباركوي سبحان دقنا كبرت ينعاي يتروع سنكا يدانا لوني يسميلكا كما يسكبن كي يملكوها عفرت ثلاثي عيني ريايا كبرت ينعاي يتروع سنكا يدانا لوني يسميلكا كما يسكبن كي يملكوها عفرت ثلاثي عيني ريايا زمن متلي زمن عرفتي عليك ويوم نعطي كرمتي زمن متلي زمن مسكانا يباركوي سكان دقنا زمن متلي زمن عرفتي عليك ويوم نعطي كرمتي زمن متلي زمن مسكانا يباركوي سكان دقنا أي واحد بزعلكو معبي يعلقون ذات علوني زساكر علوني زساكر ارتقى تصفاي تراتيني سوعني يا منوياني يا منوياني أي واحد بزعلكو معبي يعلقون ذات علوني زساكر علوني زساكر ارتقى تصفاي تراتيني سوعني يا منوياني يا منوياني تلفون وعددات يزنوا مني يعون عليهم يمزحوا مساني تلفون وعددات يزنوا مني يعون عليهم يمزحوا مساني تلفون وعددات يزنوا مني يعون عليهم يمزحوا مساني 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 يمزحوا الركان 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 تبق معددات يزلوا مني يعون عليهم يمزحوا مساني تبق معددات يزلوا مني يعون عليهم يمزحوا مساني تبق معددات يزلوا مني يعون عليهم يمزحوا مساني
يمسحوا مسكاني يمسحوا مسكاني يمسحوا مسكاني يمسحوا عيلتي يمسحوا عيلتي امسحوا شبشبي امسحوا شبشبي امسحوا شبشبي امسحوا مسكاني امسحوا مسكاني امسحوا مسكاني امسحوا مسكاني هاليلويا هاليلويا عينا وتنبذ حلفو لومي علون النو تبو المدني تبو المدني عينا وتنبذ غلب الدنيا أملاقي وإنشاداي إنشاداي إنشاداي عينا وتنبذ زريو لومي علون النو تبو المدني تبو المدني عينا وتنبذ غلب الدنيا أملاقي وإنشاداي إنشاداي إنشاداي سبو محددات يزلو كرمي دعونا يقول امسحوا مسكاني سبو محددات يزلو كرمي دعونا يقول امسحوا مسكاني سبو محددات يزلو كرمي دعونا يقول امسحوا مسكاني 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 بمسكانا زتفراكا أملاقي نسبغا بينغا بمسكانا زتفراكا يسوسي نسبغا بينغا بمسكانا زتفراكا أملاقي نسبغا بينغا بمسكانا زتفراكا يسوسي نسبغا بينغا نسبغا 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 يغا بينغا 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 يغا نسغا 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 يغا بينغا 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 يغا نسغا يغا نسغا يغا بينغا يغا يسوس بينغا يغا نسغا يغا نسغا يغا بينغا يغا يسوس بينغا يغا بمسكانا زتفراكا أملاقي نسغا بينغا بمسكانا زتفراكا يسوسي نسغا بينغا بمسكانا زتفراكا أملاقي نسغا بينغا بمسكانا زتفراكا يسوسي نسغا بينغا نسغا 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 يغا بينغا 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 يغا نسغا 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 يغا بينغا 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 يغا نسغا يغا نسغا يغا بينغا يغا يسوس بينغا يغا نسغا يغا نسغا يغا بينغا يغا يسوس بينغا يغا Hallelujah. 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 Skana stefara kan skhayr. Hallelujah. صغار تحسب لنا حساب كل جزء
صبغي حساب كل جزء بانا سنايو هاليلو نعاي تحسب لي حساب سنايو حساب كسنايو نعاي كل جزء مدب كاكروميو نعاي كل جزء حساب كتصبغيو نعاي كل جزء مدب كاملويو نعاي كل جزء حساب كفتسوميو نعاي كل جزء مدب ككبوريو نعاي كل جزء حساب كعزوزيو نعاي كل جزء مدب كدنقيو نعاي كل جزء እግዚአብሔር ዝሓስበልና ክቡር ሓሳብ እዩ ዝሓስበልና ሃሌሉያ ሓሳቡ አባና ሁሉ ጊዜ ክቡር እዩ ሃሌሉያ ሓሳብካ አባይ ክቡር እዩ አባይ ክቡር እዩ ጽቡቕ ጥራሕ እዩ ሃሌሉያ ኩሉ ጊዜ አይልወጥን እዩ ሃሌሉያ كمالي لومي كل جزء قدم مسرات عالم حساب وابانا كل جزء سناي كل جزء أين تراترو سناي نتو أبانا هاليلويا كل جزء سناي نحال فون حلف حساب واباي كل جزء سناي هاليلويا أملاك باركم كبروا كلنا أملاك يكون آمين هاليلويا
كل جزء نجبره مصحف قدسكم حيزكم زمصاهم كلهم مسايكونكم أبز فترة معرف سلسته كموقع معرف شدشته إفسون بحدا خوينا جنس إلنا بحدا خوينا خنم ببيناك زي هيري مسكن يسوع كريستوس قويتاي أمدري تزخبر نجار نيجزي أبهير قالي أب سماي تزعبي نجار نيجزي أبهير قالي نقالو نمسمع دمائنا متينا زلونا نيجزي أبهير مسكن لسكي أحسابنا كله خنترنا فينا كأدم من بابي نيجزي أبهير مسكن نيجزي أبهير لما أنتي تزاربني نقال كاكا في تخنببون كله أنا تزقال زي سماي مدري زرقة زي الرقة جوز يكون هيوات زلو زبلو كل زفترة سحجي خا أقيمو زلو دو أبيلو زلو قال هنا كن سمعو كن زاربو بؤخ النبر عوشتنا أتيو كلوت أنا هيوات كهبنا دما زي أبهرنا أنا زحبنا عدلي أما عرف سلسته زفترة زابيري مسكن بحدا خوينا كان بويناك زابيري مسكن فقد حدا زابير أملاخ كابز فترة كله أراويت مرور ثمن يجرح نبرة نتاسبيت خاء أملاخسي كاب كله جنة أي تبلعو إلدو عزيزي وبلا تاسبيتي نتثمن بلتو أب جنة كابزلو فرق نبلعنا بزعبا فرق تأب مأكل جنة زلا جنا أملاخ كي تموتوس كابا أي تبلعو أي تتنكي واون بلا تتمن دما نتاسبيتي أي فالكم أملاخ دعا كاب أمس تبلعو معلتي عينتكم كم زخفتا كم أملاخ ون كم اتخنو صبؤن كفؤن كم اتفلتو سلز فلت أيوم بر كتو أي تموتون إخم بلا اتاسبيت دما اتا مبلعات عمتي نعين تخاءات أبغتي تبب بمحباون التبهج مخانا رئيام كافري أوسيدها بلعت مساخ آن سبقا هبتو نسون بلعه شعو عين تخلتي تخفتا ترى يوم مخانوم دما فلتو قصلي بلس الله جيبهم كأتعتقو مدري مسول ولا دمتي اجزي أبهير أملاخ أبجنت كمرالس سمعو الدامن سبيتون كابجت اجزي أبهير أملاخ كمأكل أقوام جنة تحبقو اجزي أبهير أملاخ دمانا الدام توعو أبي اللوخا بلو نسخا دمتخا أبجنت سميعي فرحكو تراي كأيمو تحبقكو بلا نسودما رايكا مخان كادا من نجركا كابتا خبا أي تبلع إلى زأززكها أمدو بلعخا إخا بلو الدام كا إذا مسايكت كون زهاب كاني سبيتي كابتا حبتني مو بلعكو بلا زي أبهير أملاخ دمانة تاسبيتي سلام انتا يزقبركي بلا تاسبيت خا تمن أسحيتني بلعكو بلد شو أبهير أملاخ نتتمن إذا سلز جبركا كاب كله إنسان أراويت مرور رجوم كن بخبد خاخت كيد كل زمن هيوت كاد ما مريت كتب اللعخة أمن جوهان أمن جوزا سبيتن أمن جوزر خان أمن جوزر أن كأت الإيك تكل الله نسور إسخاخ أفلقيو نسخادم ما شخونا أخت نكسي خا بلو تاسبيت خا مكره أنت عرت إنسخن أزيه خبزو حيمو خبزو حي دك بتعرق تولي أخي دليت كدم ما نفسه أيكي خونيو نسون كمال كيو بلا نقدام قال سبيت خاسل السماعك مو خبتا كابا أي تبلع إلى زأززكها سلز بلعك مدري بزعبها رقمتي تخون كل زمن هيوتك انجرخا بتعري كتبلعها شوخن تخربان تبقل لك بقولي مرور دما كتبلعها نبتات تفترك الله مدريك ساعة تملس انجرا برهاتك قصك كتبلعها مريتي خامو نام مريت دما تملس بلو سبأي دمان سبيتو أدخلو هيوان كوينا أيامو هيوان إلو سميا اجزي أبهير أملاخ دما نقدامن
ንሰበይቱን ደበሎ ገይሩ ከደኖም ክንጽሊና እግዚአብሔር ይመስገን እግዚአብሔር ሰማያዊ አምላኽና ነመስግነካ አለና በዛ ድሕሪ ቀትሪ እዚኣ እግዚአብሔር ካብ ዝነበርናዮ ኩሉ ዋኒን እግዚአብሔር ካባኻ ክንሰምዕ እቲ ዝሓይሽ ሓሪና መፂና ኣለና እሞ ወአምላኽ ንስኻ በቃልካ ክትዛረበና ይጽልይ ኣለኹ ቃልካ ንዓጻጽምትና ይፍውስ ንህይወትና እግዚአብሔር መሊሱ የበራብር ካብ ድቃስ የተንስእ ንጸልማትና ይብርህ ንምድንጋርና ሁሉ የቕንዖ ህይወት ሰኹዓልና እግዚአብሔር ሕያው ዘለኾነ ቃል ኣለካ እሞ ወአምላኽ ማእከልና ሎሚ ሕያው ክትገብሮና ቃልካ ንጽልይ ኣለና እግዚአብሔር አምላኺ ናተይ ስንፍና ይኹን ወአምላኽ ዘይምኽኣል ነቲ ኣብ ቃልካ ዘሎ ስልጣንን ኃይልን ከይክልክሎ ምእንቲ ሎሚ ብመንፈስካ እግዚአብሔር ማእከልና ሕያው ክትከውን ንጽልይ ኣለና ንኸናፍረይ ንስኻ ክትገዝኦ ይጽልይ ኣለኹ ንጉልበተይ ንስኻ ክትቆጻጸሮ ይጽልይ ኣለኹ ንእምሮይ ንስኻ ክትሕዞ ይጽልይ ኣለኹ ወአምላኽ ነቲ ዝዛረቦ ነቲ ዝብሎ ኩሉ ካባኻ ክኾነለ ይጽልይ ኣለኹ ወአምላኽ ሎሚ በቃልካ እግዚአብሔር ከተቀናዓና እግዚአብሔር አእምሮና ዘጸልመተ ደመናና ሁሉ እግዚአብሔር ክትገፎ ይጽልይ ኣለኹ ወአምላኽ ክንወጽእ ከሎና ጥዒና ተርኪስና ኃይልና በርቲዕና ክንወጽእ ይጽልይ ኣለኹ ካብቲ ሁሉ እግዚአብሔር ጸላኢ ዝወርወረልና ፍላጻታትን ቆስልን ሓዊና እግዚአብሔር ሆይ ተዘኒናን ተሰፊፍናን እግዚአብሔር ሆይ እንደገና ሓድሽ ህይወት ጌርና ክንወጽእ ይጽልይ ኣለኹ እንደገና ዕድል ትህብ አምላኽ ንስኻ ኢኻ ምትንሳእ ትገብር ንስኻ ኢኻ ህይወት ትገብር ንስኻ ኢኻ እግዚአብሔር ናይ ቃልካ ኃይል ኣብ ማእከልና ይገለጽ ኢለ ይጽልይ ኣለኹ ቃልካ ለኣኸልና ኾታ እግዚአብሔር በኢየሱስ ክርስቶስ ሽም ይጽልይ ኣለኹ እግዚአብሔር ሆይ ሃሌሉያ ንርእሰይ ኣብ ትሕቲኻ ሓሊፈይ ይህባ ኣለኹ ወአምላኽ ቃልካ ክቡር እዩ ኣብ ቅድሜኻ ይፈርህን እንቅጥቀጥን ኣለኹ ወአምላኽ ንቃልካ ከምቲ ዝኸውን ገይረ ምእንቲ ክዛረቦ ጸጋኻ ጥራይ ከተብዝሓለይ ትሕቲኻ ይግዛእ ኣለኹ ክእለትና ካብ አምላኽ እምበር ካብ ርእስና ገለ እኳ ከም ዘምጻና ክንሓስብ ኣይከኣለናን ይጽሑፍ እሞ ንኹለንተናይ ንዓኻ የግዝኦ ኣለኹ ስለ ኣሕዋተይ ከዓ ይጽልይ ኣለኹ ኣእምሮኦም ንስኻ ግዛእ በዚ ሰዓት እዚ እግዚአብሔር ኣእምሮ ዘጸልምት ሓሳባት ዘግይሽ እግዚአብሔር ካብ ዝተፈላለየ ነገር ዝመጽእ ዘበለ ሁሉ ናይ ጸላኢ ሓሳብ ብጎይታ በኢየሱስ ክርስቶስ ሽም ወቕዖ ሓሳቦም ዘበለ ከፈት ኢለ ይጽልይ ኣለኹ ኣምላኸና እምሮኦም ዘጸልምት ዘበለ እግዚአብሔር ሆይ ነዚ ቃል እዚ ኣብ ውሽጢ ኣትዩ ከይዓይ እግዚአብሔር ዝደፍን ዘበለ ሁሉ ናይ ጸላኢ ኣሰራርሓ ዝተገፈኸውን ይጽልይ ኣለኹ ቃልካ ከምቲ ሰማያት ካብ ሰማያት ማይ ዝወርድ እሞ ወአምላኽ ንምድሪ ኣጥሊሉ ዘርኢ ንዘራኢ መግቢ ንተቐላቢ كي هذا نفس فرؤ زي ملس تأنا زلوخو قالي دما أبتل أخكو كي سلطة نبي كم زي ملس بلكم على خو كم تتعفى لومي እግዚአብሔር አምላኸይ ኣብ ልብ ሁላትና ኸዓይ ጸልይ ኣለኹ ሎሚ ብርሃን ክኸውን ጸልይ ኣለኹ ምኽፋት ቃልካ የብርህ ንገርህታ ድማ አእምሮ ይህቦም ጽሑፍ ይሞ አእምሮ ክትበና ይጸልይ ኣለኹ ናይ ቃልካ ኃይልና ውሽጥና ከኣቱ ይጸልይ ኣለኹ እግዚአብሔር ሆይ ምሳና ስለ ዝኾንካ ተመስገን ኣብ ትሕቲኻ ንግዛእ ኣለና ክብሩ ሁሉ በወድኻ በኢየሱስ ክርስቶስ ሽም ተጠቕሊሉ ንዓኻ ይኹን አሜን ጎይታ ይባርክኩም ኮፍ ክንብልና እግዚአብሔር ይመስገን كمتي زحلفة زجمرنا يوم ملأختنا خاب إفسون معرف شدشت إنا زلنا كمتي كلا عمتنا رجيتنا سلا زلنا مودنا هنا لما عنتي كل خدو حسيبا يرجعنا مثلاً مستزلنا جزء نقول خدو أي كأني نايلو ما أرسنا أصوار أملاخ على علو بزبل حساب زحلفة كان مخلي التورح قبلو زجمرنا يو حساب إنا لو مخا خنقصلو أصوار أملاخ العلو قال أي كفال نايتي نحنا كنا العلو زلنا أصوار أملاخنا لو ما عنتي كنري إذا تمرتنا خنجمرو خلنا معرف شدشت إفيسون كفقد عسرت جميرو زلو حساب بملو بزع منفسا وقيو ززارب منفسا وق مالت بزوح عينة ترجمات بزوح عينة تبهلاتات بزوح عينة مهروتات سمعنا لنا بزع منفسا وق بمنصر إفسون كري أخلنا منفساوج جن حدا علامات راح يزلو أولوس كزارب كلون تاينا إلنا كم معرف حدا خسع معرف سلسته تبغيتها بيسوع كريستوس زخون لنا نجر مس نجرنا
كم معرف 4 تخصع معرف 6 فقد 10 دما اتنحنا بمخنيات اتبغويتا يسوع كريستوس زخونلنا مخان كنكونو زغبانا ወይ كنملالسو ዘለና ናብራ مستزاربنا دقيم اذا كله نخون اذا كلنا فصمتا نخيبصح كم تزغبو خيكون زكلاخل كال صلائی كم زلو እዩ ነጊሩና ማለት ስለዚ ቅልስ ከም ዘሎና ነዚ ትርጉም ዘለዎ ህይወት ናይ ሰዓሪ ህይወት ንኸይን ነብር ዝከላኸለና ካል ጸላኢ ከም ዘሎ መን ምዃኑ ከብርሃልና መስደለዩ ነዚ ናይ መወዳእታ ክፍሊ አንቢቡል ጽሒፉልና ዘሎ እግዚአብሔር ዝተመስገነ ይሁን ኣብዚ ናይ መወዳእታ ክፍሊ ብዝተረፈስ አሕዋቴ ኢሉ ከም ዝጀመሩ ኢና ብዝተረፈስ ማለት ፋይናሊ ናይ መወዳእታ እምበር ሕጂ ከተሰውዒልኩም ክትሰምዑን ዘለኹም ነዚዩ መጠቃላሊ ናይ ሓሳበይ ስለ ዝኾነ ኢልና ዝሓለፈ ክንጅምር ከለና እንታይ ኢና ኢልና ንሕና ኣብ ምንታይ ኢና ዘለና ኣብ ማእከል ውግእ ኢና ዘለና ኢልና ነርና ሓቂዶ ኣብ ማእከል ውግእ መሪፅና ኣይኮንናና ውግእ ናቱ ወይ ድማ ሎ ማዓንቲ ናይ ውግእ መዓልቲ እዩ ዝበሃል የለን ማለት ንዋጋእ ደሎ ማዓንቲ ጽባሕ ከ ንጹምዶ ድሕሪ ጽባሕ ከ ንጸሊዶ ዝበሃል የለን ኩሉ ህይወትና ኣብ ምንታይ ኢና ነብር ኣብ መንፈሳዊ ውግእ ኢና ዘለና ማለት እቲ ብጎይታ ኢየሱስ ክርስቶስ ሽም እንዳገናሕካ ንጽልዮ ጥራይ መንፈሳዊ ውግእ ኮይኑ ጥራይ ክሳዕሎም ተተረዲና ቁርብ ተጋጊና ለና ማለት ስለዚ ክሳዕሎሚ at least we have an understanding ማሽቶ መንፈሳዊ ውግእ ማለት ታይ ማለት ምዃኑ ኢና ከነብርህ ንፍትን ዘሎና ማለት ስለዚ እንታይ ኢልና ዝሓለፈ ሰብ ኩሉ ኣብ ትሕቲ መን ዝነብር ኣብ ትሕቲ ስልጣን ገዛ ዓለም እዚኣ ኣብ ስልጣን ተሓለቃ ኣየራት ዘሎ ናይዛ ዓለም እዚኣ ገዛኢ ዝኾነ ኣምላኽ ዝኾነ እዩ ሰብ ዝነብር ኢየሱስ ክርስቶስ ከም ጎይታን መድሓኒናን ጌርና ኣብ ዝተቀበልናላ መዓልቲ ድማ ካብ ስልጣን ጸልማት ናብ መንግስቲ ፍቅር ወዱ እንታይ ኮይና ለና ተሳጊርና ለና ማለት ካፍታስ ተሳገርናላ መዓልቲ ፈቶቲ ኣምላኽ ምስኮና እንታይ ኮይና ለና ጸላእት ሰይጣን ካኾይና ለና ማለት እሰና አውቶማቲክ ፕሮሰስ ማለት immediately ስዊች ጌርካ ማለት ስለዚህ ብድሕሪ ሕጂ ምስ ሰይጣን ተዛሚድካ ክንበር ዝከኣል ህይወት የለን ማለት አለና ዶ ዳስ ዋይና መጀመሪያ ክንሓስቦ ዘለና ምስ ሰይጣን ኩሉ ግዜ ኣብ ምንታይ ኢና ዘለና ኣውግ ኢና ዘለና ኢልና ነርና ጥራይ እሱ ይኮነን ኢልና ዝሓለፈ እቲ ጸላኢና ድማ ናይ ቀደም ጸላኢ ስለ ዝኾነ እቲ ናይ ጠመን ትንቲ ስለ ዝኾነ እቲ ናይ ጥንቲ ተመን ስለ ዝኾነ ከም ዝሎም ማዓንቲ ዘንበብክዎ እቲ ንኣዳምን ሔዋንን ጠላሊፉ ዘውደቀ እቲ ናይ ጥንቲ ተመን ክሳዕሎሚ ማለት ዓለም ካብ ትፍጠር ንኣስታት 6000 ዓመታት ተሞክሮ ዘሎ ሰይጣን ንሱ እዩ እቲ ጸላኢና ማለት ስለዚ he's big ናይ ሎ ማዓንቲ ስብከተይ ሰይጣን ክሳዕ ክንደይ ዓቢ ምዃኑ ኣይኮነን ትምህርተይ ግን እዚ ሓቂ እዚ ፈጺምካ ክካሓድ ዘይብሉ ከዓ ሓቂ እዩ ማለት ሓቂ ዶ ምክንያቱ ንኹሉ ፍሕሶ ሰይጣን ምቋም ምን ትኽትክሉስ እንታይ ግበሩ ኣጽዋር ኣምላኽ እንታይ ግበሩ ኣልዕሉ ማለት ታይ ማለት ይመስልኩም ሰይጣን ጸላኢና ጥራይ ዘይኮነሲ ጸላኢና ጥራይ ዘይኮነ እንኮላይ ብፍሕሶን ብምስተውዓልን ብዲዛይንን ብፕላንን በአጀንዳን ዘዓይ ካስተም ሜድ ዝኾነ ትፈልጡ አይደኩም ዛ ካስተም ሜድ ንቤቲ ተባሂሉ ዝተሰርሐ ካስተም ሜድ መዋጊ ኣጽዋር ኣሎ ሰይጣን ማለት ውልድ ካብ ትብለላ መዓልቲ ንቤቲ ስለዝፈልጣ ንዓ ኢሉ ዝቀረጸን ኣሎ ሁሉ ግዜ ከምኡ ከዓ ናይ ኩላትና ስም ኣትውሉ ማለት he smart and crafty ማለት ስለዚህ ናይሎ ማዓንቲ ትምህርትና ካብቲ ዝሓለፈ ክንቅጽሎ ምእንቲ ኣጣር ውግእና ኢና ከነልዕል ነዚ ናይ ሰይጣን ፍሕሶ ምእንቲ ምቋሙ ክንክእል ፍሕሶ ሰይጣንን ንዑ ከነፍርሰሉ ንኽእል ኣጽዋርን እንዳዛመድና ኢና ክንዛረብ ጀሚርና ነርና እግዚአብሔር ይመስገን ናይ ሰይጣን ፍሕሶ ምንላይ ብጣዕሚ ኣገዳሲ እዩ ሓደ ካብ ማእከልና ዘሎ ሓውና ከምዚሉ ኣብ ቫይበር ጽሒፉ ነይሩ ዝሓለፈ መሓንቲ ቻሌንጅ ሂበኩም ነይረ እዛ ቻሌንጅ 10 ቅርሺ ዋጋ ግን ዴቭ ኣይምልሳኒ ምክንያቱ በቀዳማይ ገና ሓደ 20 ይውደኒ ስለ ዘሎ ማለት ዘይተኸፍለ ዕዳ ስለ ዘለኒ ሳለሳ ክውስኽ ኣይደሊኒ ሕጂ ማለት ካልእ ሰብ ጥራሕ ይዝምልስ እንታይ ኢሉ ሓደ ጸሓፋይ ጽሒፉ ኣብዚ ንሕና ቫይበር ነንብቦ ቻሌንጅ ንዓኹም ሰይጣን ነቶም ትኽክለኛ መንነቱን ቦታኡን ከምኡን ዝጥቀመሎም ኣጽዋራት ዝፈልጡ ኣመንቲ ከቶ ክብለጸሎም ኣይክእልን እዩ ኢሉ ጽሒፉ ሓደ መን እዩ ኢድኩም ይጣብልኩም ገሬ ወልዴ ኣይኮነን ባኹሉ ግዜ ወልዴ ይመልሳ በቃ ናዙ ዴቭ 10 ቅርሺ ትውድንለ እዚ ዴቭ ሓውና ይኹም ኢሉ ጽሒፉ ሓንቲ ስእሊ ዘላታ ጽሕፈት ነይራ ሓደ ሻርክ
ዝመስል ብላዕሊኡ ብታሽሙስ ተሓንገጠ ብላዕሊኡ ሻርክ ዝመልብ ውሽጡ ግና እንታይ ዝኾነ ሓደ ንእሽተይ ሓንቲ ጥብስ ጥራይ ጌርካ ትበልዑ ዓሳ ይዝራይ ብላዕሊኡ ግና ሻርክ ዝመስል ስእሊ ስኢሉ እዛ ጽሕፈት እዚኣን ካልእ ብዙሕ ተወሳኺ ጽሕፈትን ጽሒፍልና ነይሩ ሰይጣን ከምዚ ዓይነት ኣጽዋር ኣለዎ ተኣጽዋሩ ዝዋጋእ ዘጥፍእ ኣይኮነን ናይ ሰይጣን ኣጽዋር ዘምስል እዩ ማለት ስለዚ ሰይጣን ብርቱዕ እዩ ክንብል ከለና ከምዚ ሓደ ሞንስተር ጌርኩም ኣይትስኣልዎ ማለት ሰይጣን እንታይ ከም ዝገብረና ክነግረኩም ሓንቲ ናይ ሰይጣን ስርሑ ሰልፍ ዲስትራክቲቭ ዝገብረካ ሰይጣን ንባዕልኻ ክትዋጋእ ኣዳ እዩ ዝገብረካ እምበር ሰይጣን ብኢድካ ገይሩ ኢዳ ዝፀፍዓካ እምበር መጥፍዒት ኢድ የብሉን ባይዘወይ ኣሎ ኾኖም ሰይጣን ንኢድካ ኣልዒልካ ባዕልኻ ከም ትፀፍዓ ኮንቪንስ እዩ ዝገብረካ ማለት እዚኣ ስልጣኑ ማለት ተቐዳመይቲ ኣጽዋሩ ዝሓለፈ ክንዛረብ ከለና እንታይ ናይልናዮ ዝክሩ ተራ ኮይንኩም ሓሶት ኢልና ነርና ሓቀይዶ ሰይጣን ሓሶት ቀዳመይቲ ስልጣኑ ያ ወይ ድማ ቀዳመይቲ ኣጽዋሩ ያ ንሓሶት ከ እንታይ እዩ ኣቦኣ እዩ ኦተር ናይ ሓሶት እዩ ማለት ስለዚ ካብ ሓሶት ዘበለ ሁሉ ካብ ሰይጣን እዩ ብሓሶት ዝመላለስ ዘበለ ሁሉ ካብ ናይ ሰይጣን ሰዓቢ ወይ ናይ ሰይጣን መሳርሒ እዩ ማለት ሰይጣን ድማ ኣብ ዝኸነንብቦ ዝጸንሐና ንኣዳምን ሔዋንን ጠላሊፉ ከውድቆም ከሎ ብምንታይ ገይሩ ኣውዲቆም ብሓሶት ገይሩ እዩ ኣውዲቆም ማለት ስለዚ ንሓሶት እንታይ በልዎ ይብል መጽሓፍ ቅዱስ እንታይ ይብል ኒዮ በልዎ ሓቀይዶ ደስ ዝብለን ተቃል ኒዮ በልዎ ኣይተሓስቡ ደሓን እዩ ሕራይዶ ማሽ ትግርኛ ነነጻጽሮ ማለት ትግርኛ ኣይተሓስቡ ይኹም ማለት ሓደ ግዜ ከኣል ኸውን እዩ ከስማዓካ ይኽእል እዩ ንሓሶት ኒዮ በልዎ ማለት ግን እንታይ ማለት እዩ ኣይተቀረብዎ ማለት እዩ ኤምፋሲስ አድድ ማለት እዚኣ ኒዮ በልዎ ኣይተጻሕፈትና ግን that's what it means ማለት እዩ ኣምላኽ መስገን ተጻሒፋታ ኣባሃላ ያለ ተጻሕፈት ማለት ስለዚ ንሓሶት ኒዮ በልዎ ማለት ኣርሕቆ ጥቃ ሓሶት ኣይተቀረቡ ማለት ሓቂ ጥራይ ተዛረቡ ማለት ንሕና ክንያቱ ካብ ሓቂ ዘበልና ኩልና ናይ መኒና ናይቲ ናይ ሓቂ ኦተር ዝኾነ እሱ ባዕሉ እንታይ ዝኾነ ሓቂ ዝኾነ ጎይታ ኢየሱስ ክርስቶስ ስለ ዝኾንና እዩ ማለት ሎሚ ዓለምና ብምንታይ ተበላሽያ ከም ዘላ ክነግረኩም ዶ بحاسوت حقي زبحال نجار تأفيو تمالي حنت دوكيومنتري يرينيره أبزلن كنا استسرحتها واتس a woman تبل دوكيومنتري لا تخيلكم رأيوا واتس a woman تبل دوكيومنتري حدا سبعيز سرحة دوكيومنتري خوينا نزح حتوزي أنا محتاط نبزل عالم درجة زويرو ماتي أبزل عالم أمريكا زويروس أفريقيا بتحيي ماتي عالم بهم تقصر تخينا ماتي جن لو كل زويرو حنت حتو حيتو سبيتسي انتايا تبل حتو حيتو مات سبيت انت اتبل حتو ملسي استسعنا له زمن مخانو يوديوا مودعتا مال من يا سبيتسي كملسلو ابزيك للو confused زخنا مدرينا نبرلنا how bad it is مات صح خندي تبلاشا خمزل العالم انتي سبيت خمنيا انتي حتو له زرا اختبلو تخليهم نتا دوكيومنتري خيدكم رايوا سبيت انت انا مملاس ጭንቂ زخنا له زمن يو زلوم مخنياتو نحدنا يونيفرسيتي بروفيسور كحتو خلو سبيت من يلو مستحتتو ملسخ ملسلو يلو مستعرم بزح كولل مسبلو انتي لو حيتو انا كو حنت حتو اذا حتى كادلهم the reality ايخ نغرن دليلو تحقي ايخ نغرن دليلو تحقسي انتايو يلو تحقي مسولو ستاي خوينو مسيكا ام offended ديلو مال لومي حق انت اتغبرين إلنا بغداي تزاريبنا نير حق انت offensive لومي زمن بزعب حق تتزاريبكا offensive لومي ياتو حقي نايمن حقي يوزلو لومي حق انتايو يلكا تحتيتكا نايم حق انتايو زبل بايزوي حق حتو اي حتتني لوم زمن غاشاتات تخوينكم كنغركم اي تحتتني حق انتايو يلكا اي تحتتني ناتكا حق انتايو يلكا تحتون حادثه ناتكا حق انتايو ناتي حق لني ناتكا حق لني حق نحيزنا نخيد مالي هم لو دي قالتلكم هو مليو ابي يزلو خمزي أبزي don't go away روحوا عيتخيلوا أبزي أخو في لحن تحتكم كلتيهم ببيننا مخنا نيرنا أين يتحقق تتبلكم نعي مخما تردأني لكم مخدكم نيركم 700 تاويت كابخاتكم قال أملاك كسارب كله قرب تيترتيلا أيتحازل لكم حرايدو كتركم دليل سلازي خونكم سلطان نايك قالوا خمزلو أبتحتي وتنبرك خزارب خمزلو خون ده حسبكم مال آمين دوخ سمع هاجر سلامي دفير كان ناقل خيتولوني تقال لكم دفركم حاسبكم ترى حسابوا معي براي كان أشوريو 750 ميتاويت أبزلهم حدا بزعبة حنت نجار كوفي لنا نزارب تتبلكم نناتكم حق اختحزوا ممرتكم نيركم معي
حقي relative زخونلو حقي diluted زخونلو حقي اب gray area تحواويسو زخدلو ابزلو زمن إنا ننبر زلنا انكولاي اب بيت كريستيان انكولاي اب تدخل قال حقي زلوا محبر كلنا مالتي ناي حقي انتي زخونتلو محبر عندي اب زخونت محبر كوفيلنا خلنا سي حقي confuse كساعس قبرنا إنا ننبر زلنا you know why سيطان نحقي كهرما نبيت እግዚአብሔር ስለዛአት ወጥረይ ስለዚህ ነው ያስተውዕሉ ሓንት ሓቂ ያዘላ ንስኻ ካብ ጎይታና ኢየሱስ ክርስቶስ ያ ትወጥ እሳ ጥራሕካ ኢና ንኣምን አሜን ዶ ቃልካ እንታዩ ሓቂ በቃልካ ጌርካ እንታይ ገበሮ ቀድሶ ንሓቂ ክትፈልጡ ያኹም ተሓቂኻ እንታ ክትገብረኩም ያ ሓራ ክትወጻኩም ሓራ ሓቂ እንታይ ትገብር ኢለኩም ነይረ ዝሓለፈ ክዛረብ ከለኹ ጆርዳን ፒተርሰን ዝበሃል ፈላስፋ ኣሎ ዓለማዊው ግን ኣዝዩ ደስ ዝብለኒ ንፉዕ መምህር ስለ ዝኾነ እንታይ ኢሉ ይዛረብ መሲልኩም ሓቂ እንታይ ትገብረካ ኢሉ መሲልኩም ሓቂ ክትቀይረካ እንተ ደኣ ኮይና ሓራ ክትወጻካ እንተ ደኣ ኮይና ዘይት እንዳደኸየታ ኾነትን ሓቂ ሓራ ተወጻካ እንታይ ትገብረካ መሲልኩም መጀመርያ ኣትያ እንታይ ትገብረካ ዲስማንትል ያ ትገብረካ እንዲሉ ኣነ ካብ ትግርኛ እንታይ ዝብለካ መሲልኩም ብጭቅጭቅ ኣቢላ መጀመርያ ዶ ፋሕ ተብለካ ነቲ ዘለካ ሁሉ ምሽ ተጠባብሖ ሽዑ ያ ተእትወልካ ትናትካ ማለት حقهم يا تقبر مال تسوى حق انتي زخونت مسير مرار زخونت مال هم سمعهم اللهم حق مراريا سمعهم اللهم نتنات كان نجر كتحدق من تمنت لك حاسل زخونت يا مال إذا بزعبوا بزح تزارب ناس لزخونا متحف قدوس تأيزب لنا بعد دقيم حقهم بحقي تغييركم تعاتقكم يزبل مال قداماي اصور غيرونا حق اذا قمطلو مخنيات مصحف قدس نمنتاي مخانو تفلطريهم عتقي ناي كلو اوغ كوينكا ختكيد كلها اتسكملو مسكمي حقيدو عتقي خايونو كل ነገር ስከሞ حقيدو ዳርጋ መብዛሕትና መቸም አገልግሎ ዘይጣምኩም ሂደትኩም ተመስሉን እሽነሽ ዝበልኩም አለኩም አብዚ ግን ወታደር ዘይኮነ ዕጣቅ ዘይተገበረ ሰብ ዳርጋ መብዛሕቱ ይብልና حقي ኣብ ዕጣቅና ኢና ሁሉ ነገርና ናዓጥቆ That's why you مصحف قدوس حقي تعاتقكم زبلنا مات حقي ناي كل ነገር سنتري اسرسر يزبلك مات حقها مستعتقك دو يخاتبل مات اصوار زبحال ነገር ክትለብስ ቅድም መጀመርካ መጀመሪያ ዕጣቅ ይዙ ዕጣቅ ማለት شعو إخا قال كل أصوار بدحريو تلبس مات ስለዚህ حب حقي استمركوس كونالو كل ان لبسو أصوارات مالت نابلوم نايلو ما انتك خير ادخل اي ناي شيطان مسرح ويد ما ناي شيطان أصوار كأنتاي مخانو تفطريهم حفرت فرهي تسفى مقرات ويد ما هدما بإنجليزية دما شيم مقباري مالت شيطان نحقي كومبرومايز مسقبركا كحقي مسزبلكا شو انت خمس قبركا تفطريهم next step اي نغركاني شيطان نادم من هيوان انتايلو تملسوا نفس تاريخ كابزا اومزي امس تبلعوا معلتي كم املاخكم كتكونوا كفون صبغون مفلاط مالت كم املاخ مخان مالت يو الوم كو حسوتي مش زي انبر فصوم كنتو دايت خونهم اكتموتونهم الو نغيروم كبقع شعلك كافتا اومتي امس بلعوا معلتي رايهم كم زخونوا مسفلطوا شيمد مسكونوا كافرون كيچنقون مسجمروسي اجوهم تاي مالدي مسيلكم قطر خلتها اكل حنتي قال يلوم اجوهم تاي مسيلك لكس نيكست ستيب كنكيدنا حجها دو فطري املاح ولا انت خريكم دحنا الله خاليتي يلو ودغانتو ام زخونه مسلكم you know what he did ተገልብጡ በተሓደ ማለት ቀዳማይ እንታይ ዝገበራይ ንሱ ከሳሲ ንሱ ይዝኾን ኣብ ህይወትና ኸሙይና ነብር ማለት ድፍኢት ናይ ሰይጣን ኩሉ ግዜ ካብቲ ሓቂ ንኽትጎድል ይገብረካሞ ልክ ካብ ሓቂ ምስ ጎደልካ ናይ እግዚአብሔር መንፈስ ካባሃ ዘልገሰ ኮይኑ አምስተሰማዓካ ቁሪ ምስተሰማዓካ ናይ እግዚአብሔር ጸጋ ዘይብልካ ኮይንካ ምስተፈለጠካ እግዚአብሔር አውሽጥካ ወቅሰካ ምስ ጀመረ ቀዳማይ ከሳሲ ዝኾንካ አመኒው ንሱ ዩ ማለት ድምጽ ኻኡ ዝመጽ ይበዝሕ ደጊም ናይ እግዚአብሔር ኃይሊ አባኻ አይግለጽኒው ደጊም እግዚአብሔር ረስዑካይ ጽዮን ግና እግዚአብሔር ሓዲጉኒው ጠንጢንኒው በለት ይዝብለናምሽ ጠንጢኑካ እግዚአብሔር ዘብል ስምዒት ዩ ዘስማዓልካ ማለት ሱጥራ ይኮነ ንዓኸም እንታይ ዝغيرካ ከሳሲ ዩ ዝغيرካ ሓቀይኑ አዳምን ሔዋንን ተቀዳመይቲ ዝገበሩዋ እንታዮም ካፍታ አይትብላ ኢለ ዝሓተትኩ ኦም በሊዕኻ ዲኻ ምስ በላን አዳም ታይሉ እሳ ኢሉ ቀዳማይ ትገብራ ነገር ልክዕ ሆምያ ማለት ሰይጣን
ባህሪኡ ዘማቅለካ ማለት ምስኡ እንድሕር ሓሊፍካ ማለት ተማቀለها ባህሪኡ ትኾን ትሕሱ ትኸስስ ኣብ ሸይም ከዓ ትነብር ማለት ስለዚ መጽሓፍ ቅዱስና ነዚ ሓሳብ እዚ ጽቡቕ ገይሩ እዩ ዝነግረና ራእይ ምዕራፍ 12 ፍቅዲ 9 እንድንኣንቢብና ከምዚ ይብል እቲ ንብዘላ ዓለም ዘስሕታ ዘሎ ዲያብሎስን ሰይጣንን ዝበሃል ዓብዩ ገበል እቲ ናይ ጥንቲ ተመን ተደርበ ናብ ምድሪ ተደርበ መላእኽቱን ምስኡ ተደርበዩ ኣብ ሰማይ ከዓ ዓው ዝበለ ድምጺ ብለና ቀድምና ኣመኻዲ እቲ ናይ ጥንቲ ገበል መን ዝበሃል ዲያብሎስ ዝበሃል ተቃል ዲያብሎስ ዝበሃል ታይ ምዃኑ ትርጉሙ ንፈልጦ ኢና ምሽ ዲያብሎ ማለት ታይ ማለት እዩ መስሓቲ መታለሊ ማለት ቀዳመይቲ ዝገብራ እንታይ የስሕተካን ከታለካን ጸኒሕሞ ሽዑኻ ኣባኸሎ ግልብጥ ኢሉኻ እንታይ ብለና መሲልኩም እቲ ለይትን መዓልትን ኣብ ቅድሚ ኣምላኽና ዝኸሰም ዝነበረ ከሳስ ኣሕዋትና እንታይ ኮይኑ ተደርቢዩ ብለና ስለዚህ ሰይጣን ክልትዩ እዩ ማለት መታለሊ ኮይኑ ክጸኒሑሲ ቀዳማይ እንታይ ዝኸውን ከዓ ከሳሲ ዝኸውን ከዓ ንሱ ከምዚ ዓይነት ሰባት ኣጋጢሞም ኹም ፈልጡ ዶ ሕማቕ ንኽትገብሩ ይደፋፍኡኹም ምሳኹም ኮይኖም ምዛረቡ ማለት ልክዕ ከም ዝተጋጋኻ ምስ ፈለጡ ነገራትና ባኻ ከም ጥጥምጠም ዘላ ምስ ፈለጡኻ እንታይ ከም ዝብሉኻ ትፈልጡ ዲኹም ዝተባሂሎም ኣነ ክኸም ይበልኩኻን ክኸም ኢሎም ምሽ ግልብጥ ዝብሉኹም ኣለዉ ሰባት ኣጋጢሞኹም ኣለዉ ኣይጋጠምኹም ኣበይኹም ትነብሩ ዘለኹም ለሓኒኹም ኣብ ጽቡቕቲ ኢኹም ትነብሩ ማለት እዩ ኣብ ኩሽን ኢኹም ትነብሩ ማለት ኣነ ማዕመል እዮም ከምኡ ኣጋጢሞምን ማለት እዚ ንፋስ እዚ ኣብ ምድርና ዝነፍስ ናይቲ እኩይ ንፋስ ስለዝኾነ ከምኡ ከጋጠመና ባህርያዊ እዩ it happens ካብቲ እኩይ ምዃኑ ጥራሒና ንፈልጦ ማለት እቲ ጉዳይና ምስ ሰብ ኮ ይኾንን በቲ እቲ ኣብዛ ምድሪ ዘሎ ሁሉ ነዚ ክንገብር ዝገብር ግና ሓደ እኩይ መንፈስ ኣብዛ ምድሪ ይዓይ ስለ ዘሎ እዩ ምሽ ከምኡ እዩ ዝብለና ምሽ መንፈስዋ ሕጂ ኣብ ደቂቶም ዘይምእዛዝ እንታይ ይገብር ኣሎ ይሰርሕ ኣሎ እዩ ዝብለና ማለት ስለዚ ሰይጣን ኣኪዩዘር እዩ ማለት እቲ ከሳሲ ኣሕዋትና ዝብል ናይ ግሪክ ቃል ኦፕንሊ እዩ ማለት ናይ ትግርኛ ቃል ጽቡቕ ቃል እዩ ማለት ከሳሲ ዝብል ቃል ናይ ቤት ፍርዲ ቃል እዩ ሓቀይዶ ኣብ ቤት ፍርዲ እዩ በቃልዕ ጋህ ኣብ ዝበለ ሜዳ ብዛዕባ ተስኻ ዝገበርካዮ ጌጋታት ከመይ ጌጋ ምዃኑ ውዱቕ ምዃንካ ተስፋ ከም ዘይብልካ ድሕሪ ሕጂ ድማ ፍርዲ ጥራይ ከም ዝምልከተካ ጥራይ ገይሩ ዝነግረካ ጸላኢ ንሱ እዩ እቲ ቀንዲ ኣጽዋሩ ማለት ኣብ ከምዚ ዓይነት ህይወት ክንደይና ንነብር ዘለና ኣብዛ ሰዓት እዚኣ ቅዱሳን ኣሕዋት መብዛሕትና እኮ ጽድቅና ከምዚ ዓይነት ዝተሸራረፈ ስለ ዘይኾነ ንእግዚአብሔር ክንመልኣሉ ስለ ዘይንኽእል ጎደሎ ስለ ዘለና ንእግዚአብሔር ከየሐጎስናዮ ምንባር ስለ ኣብ ህይወትና ዝበዝሓና ኣብ ልብና እንታይ ንኾን መሲልኩም ምሽቁራር ፍርሒ ጭንቀት ኣሎ ኩሉ ግዜ ሸይምድ ኮይና ንነብር ማለት እዚ ካብ መን ይመስልኩም ካብቲ ጸላኢ እዩ ማለት ክልተ ዓይነት ነገር እዩ ዘጋጥመካ ሰይጣን ሸይም ክገብረካ ከሎ ቀዳማይ እቲ ስኻ ዝወደቕካዮ ምውዳቕ እግዚአብሔር ደጊም ከልዕለካ ተስፋ ከም ዘይብሉ ይነግረካ እሞ ምስ እግዚአብሔር ደጊምካ ክትበኣስ ምዃኑ ከዓ ካብ ተበኣስኩስ መሊሰ ደኣ ክርሕቕ ናብ ዝብል መሊስካ ናብ ዓዘቕቲ ሓጢኣት ንኽትኣቱ ይደፍኣካ ኣብ ካልእ እዋን ድማ እንታይ ገብረካ ትፈልጡ ዲኹም ነቲ ንስኻ ዝበደልካዮ በደል ብኻልእ ነገር ጌርካ እንታይ ክትገብሮ እዩ ዝገብረካ ክትሽፍኖ ይገብረካ ማለት ከምቲ ኣዳምን ሄዋን ዝገበሮ ብቆጽሊ ጌርካ እንታይ ክትገብሮ ከተኣላጊብካ ናይ ባዕልኻ ነገር ክትገብር ይገብረካ ማለት ኣበይና ኢና ዘለና ማለት ኣብ ክልቲኡ ሓዲኡ ኢና ክንህሉ ንኽእል ወይ ገሊና ብጣዕሚ ሸይምድ ኮይና ጉሂና ተሰባቢርና ኣለና ንእግዚአብሔር ዝኸውን ህይወት እኮ ኣነ የብለይን ንዓባ ኣገልግላ ጆኻ ገለተልካዮ ንሓደ ሰብ እንታይ ኣነ ደኣ ብለካ ማለት ኣነ ደኣ እንታይ ማለት ይመስልኩም ኣነ ብቑዕ ኣይኮንኩን ኣነ ኣብ ቅድሚ እግዚአብሔር ደው ዘብል ነገር የብለይን ናተይ ነገር ውዱቕ እዩ ይብል ማለት ብቐደሙ ናይ ሰብ ነገር ምሉእ ኮይኑ ኣይፈልጥን እዩ መጽሓፍ ቅዱስ እንታይ ዝብለና ጽድቅና ከዓ ከም ምንታይ ከም ጽዩቕ ጨርቂ እዩ ማለት ነቲ ጽድቅና እንተ ደኣ ክንርኢ ጀሚርና ኣብ ርእስና ክንርኤና እንድሕር ደኣ ፈቲኑ ሰይጣን ኩሉ ግዜ ከዓ ነዚ እንድሕር ምርኣይ ክኢልና ኣብኡ እንድሕር ከዓ ተኪርና ክሳድና ደኣ ነድንን እምበር ክሳድና ከነቕንዕ ኣይንኽእልን ኢና ማለት ደው ኢልና ንእግዚአብሔር ከነገልግሎ ትብዓት ዝበሃል ክህልወና ኣይክእልን ሓደ ካብቲ ቀንዲ ሰይጣን ዝሃርሞ እንታይ ኢና ምዃኑ ትፈልጡ ዲኹም ትብዓትና ጥራይ ትብዓትና ግን እንታይ ምዃኑ ትፈልጡ ዲኹም ጽድቂ ኣምላኽ እዩ ማለት ድርዒ ጽድቂ
እንታይ እዩ ዝገብረካ መሲልኩም መጀመርያ ክዳን እዩ ማለት እዩ መጀመርያ ክዳን እዩ ሙሉእ እዩ ካብ ላዕሊ ክሳዕ ታሕቲ ዝኽደን ካብ ሓፂን ዝመስል ነገር ዝተሰርሐ እዩ ማለት እዩ ድርዒ ምስ ተኸደንካዮ ነገራትካ ኣብዚ ምስ ሓዘካ ከምዚ ኣነ ውድቕ ዝብሎ ከምዛ መንኩብካ ከማን ከተውድቕ ኣይትኽእልኒ ኢኻ ድርዒ ጽድቂ እንተ ደኣ ጌርካ ከይፈተኻ እንታይ ኢኻ ትኾን ትፈልጡ ዲኹም ቅንዕ ኢኻ ትብል ማለት ድርዒ ጽድቂ ደረትካ ናይ ምንፋሕ ተኽእሎ ኣለዎ ማለት ከይፈተኻ ዓቐቕ ኣቢሉ እዩ ተተንሳኣካ ማለት እዩ ኣሜን ዶ ክሰምዕ ባህርያት ናይ ድርዒ ጽድቂ ምትንሳእ እዩ ማለት እዩ ምቕናዕ ክሳድካ እዩ ማለት ኣብ ምንታይ ዝተበገሰ ካብቲ ድርዒ ዝተበገሰ ማለት እዩ ኣምላኽ መስገን ኣሜን ዶ ክሰምዕ ኣምላኽ ንኣዳምን ሔዋንን ምስ በደሉ እቲ ታሪኽ ክውዳእ ከሎ ብኸምኡ ተወዲኡ ነይሩ ተዝኾን ኣዝዩ ዘጉሂ ታሪኽ ምኾነ ነይሩ ሓቂ እቲ ታሪኽ ግን ብዋ ኣይተወደን ከም ብበልኩም ከለኹ ዓንተው እንታይ ኢሉ እግዚኣብሔር ድማ ንኣዳምን ሔዋንን ብደበሎ ገይሩ እንታይ ገበሮም ከደኖም ይብለና ኣምላኽ መስገን እግዚኣብሔር ናይቲ ዝመጽእ ነገር ተስፋ ምእንቲ ኸሪኦም ስለ ዝደለዩ ደበሎ ገይሩ ዝኸደኖም ማለት እዩ ነቲ ሓፍረቶም ነቲ ንሳቶም ባዕሎም ብቆጽሊ ገይሮም ዘላገብዎ ነገር እግዚአብሔር ኖ ኣነ ካብኡ ዝሓይሽ ኣሎኒ ዝበልጥ ኣሎኒ ኢሉ እዩ እግዚአብሔር ብደበሎ ገይሩ ከዲኖም ኣምላኽ ዝተመስገነ እዩ ኣሜን ዶ ክሰምዕ ስለዚ ናይ እግዚአብሔር ጽድቂ ናይ እግዚአብሔር ጽድቂ እዩ ናይ መጽሓፍ ቅዱስ መምሃራን እንታይ ዝብሉ መሲልኩም እዚ ጽድቂ እዚ ዝውረስ ጽድቂ ዝወሃብ ጽድቂ እትቅበሎ ጽድቂ ዳኣምበር achieve ትገብሮ ወይ ድማ ጽዕርካ ትረኽቦ ኣይኮነን በእንግሊዝኛ it's an imputed righteousness ኣባኻ እንታይ ዝኸውን ዝስኳዕ ነገር ዳኣዩ እምበር ንስኻ ባዕልኻ እንታይ ትገብሮ ኣይኮነን ተመጣጢርካ ተምጾ ኣይኮነን ንስኻትኩም ሲ ካብቲ ካብ ኣምላኽ ንጥበብን ንጽድቅን ንምቅዳስን ንምድሓንን ዝኾነልና መን ኢኹም ክርስቶስ ኢየሱስ ኢኹም እዚ ኣምላኽ ንዓና እንታይ ይህብና ትፈልጡ ዲኹም ጽድቁ ይህብና ናይ መን ጽድቂ ናይ ኢየሱስ ክርስቶስ ጽድቂ ኣሜን ዶ ንሕና ብኡ ምእንቲ እንታይ ክንከውን ጽድቂ ኣምላኽ ምእንቲ ክንከውን ሲ ነቲ ኃጢአት ዘይፈለጠ ሓደ ወዱ ኣብ ክንዳና እንታይ ገበሮ ኃጢአት ገበሮ it's a replacement ማለት እዩ ኣምላኽ መስገን ኣምላኽ ሸይም ናህና ወሲዱ ጽድቂ ናይ ወዱ ኢየሱስ ክርስቶስ ሂቡ እዩ ኣብ ቅድሚኡ ደው ክንብል ገይሩና ማለት ጽድቂ እንታይ ማለት ምዃኑ ትፈልጡ ዲኹም ኣብ ቅድሚ እግዚአብሔር ደው ምባል ምኽኣል ማለት ኣብ ቅድሚ እግዚአብሔር ደው ክብል ዝኽእል የብሉ ሓደ የልቦ መን ደው ክብል ይኽእል ኣብ ቅድሚ እግዚአብሔር እግዚአብሔር ከመይ ምዃኑ ትፈልጡ ዲኹም እግዚአብሔር መጽሓፍ ቅዱስ ክገልጾ ከሎ የሰንብደካ እዩ እግዚአብሔር ኣለኹም ነው ይሰንብደካ እግዚአብሔር ዘሰንብድ ኣምላኽ እዩ ኣብ ቅድሚኡ ዝባላዕ ሓውሎ ተይልካሲ ኣኺሉኮ ሓቂ ነው ናብ እግዚአብሔር ክትቀርብ ከለኻ ናብ ዝባላዕ ሓው ዘለዎ ኣምላኽ ክትቀርብ ከለኻ ከም ዘለኻ በትናትካ ለጋጊብካ ዘምጽኻዮ ቆጽል እንተ ደኣ መጺኻ ንስኻን ቆጽልኻን ኢኻ ትብላዕ ማለት ኣለኹም ነው ምሳይ he's a consuming fire is ትፈልጡ ዲኹም ዝባላዕ ሓው ማለት እቲ ሓውስ እንታይ እዩ ዝገብረካ ይበልዓካ ማለት እዩ ወይ ድማ በእንግሊዝኛ ኮንሱም ምግባር ማለት ጥቕኡ ተበፂሕካሲ ይህሙኸካ እዩ ማለት እዩ ስለዚ ደፊሩ ቅድሚ እግዚአብሔር ብናቱ ጽድቂ ክመጽእ ዝኽእል ወላ ሓደ የልሞን ተፈቲንካ ኮንሱም ዲኻ ትኾን እግዚአብሔር ብሓደ ሰብ ጥራይ ገይሩ እዩ ንዓለም ምስ ርእሱ ዝዓርቃ ብስኻ መን እዩ ክርስቶስ ኢየሱስ እቲ ዝሞተ እቲ ዝተሰቕለ እቲ ንጽድቁ ንዓና እንታይ ዝገበረ ኢምፒዩት ዝገበረ ክርስቶስ ጥራይ እዩ ኣሜን ዶ ክሰምዕ ሎሚ ንክርስቶስ እንተ ደኣ ለቢስናዮ ንክርስቶስ እንተ ደኣ ተገዚእናዮ ኣብ ውሽጥና ኣናቱ ጽድቂ እንተ ደኣ ለቢስና ኣብ ቅድሚ እግዚአብሔር ንምእታው ብኡ እንታይ ኣሎና ትብዓት ኣሎና ኣምላኽ መስገን ትብዓት ኣሎና እዚ ትብዓት እዚ ብግራይ ክርስቶስ ጽድቂ ዳእምበር ብናተይ ጽድቂ ኣይመጽን እዩ እብለኩም ኣለኹ ሽሕ ጊዜ ብምጽላይኩም ኣይመጽን ይብለኩም ኣለኹ listen to me ኣይጸልዩ ኣይኾንኩም ግን ድብል ኣለኹ ኣብ ዘመን እዚ ሓደ ምህሮ ኣሎ ዝተቐልቀለ ምህሮ ጽቡቕ ጌረ ክነግረኩም ከይትደናገሩ ማለት ሽም ዘይምጥቃስ ከምቲ ክርስቶ 40 መዓልትን 40 ገለን ዝጾሞን ዝጸልዮን ከምኡ ጾይምካ ናይ እግዚአብሔር ኣፕሩቫል ንምርካብ ዝግበር ዓይነት ስብከታትን ምህሮታትን ሰሚዕኹም ትፈልጡ ኢድኩም ሓፋብሉ እዚ ሰይጣናዊ ባህል ማለት ለሚቴል ምክንያቱ በርባዓ መዓልትን በርባዓ ለይትን ጸሊኻ ምስ መጽኻ ኣብቲ ቅድሚ ሓዊ ዝባላዕ እግዚአብሔር ተዳቀሪብካ እግዚአብሔር ኮንሱም ክገብረካ እዩ እብለካ ኣለኹ ክበልዓካ
እዩ እግዚአብሔር you will die the only reason ኣብ ቅድሚ እግዚአብሔር ደው ዘብለካ ትብዓት ዝኾነካ እቲ ንስኻ ወላ ሓንቲ ብዘይ ምግባርካ ገና ብበደልና በኃጢአትና ሙታት ከሎና ምእንቲ ዘፍቀረና ዓባይ ፍቅሩ period አሜን በታ ዘፍቀረና ዓባይ ፍቅሩ በአ ጥራሕ እዩ እትዩና አሜን ዶ ናትካን በአኻን ናትካን ዝበሃል ነገር ዘይብሉ ናይ ክርስቶስ ጽድቂ ጥራይ ይሁን ኣብ እግዚአብሔር ዘእትወና አምላኽ መስገን አሜን ዶ አሜን አሜን እግዚአብሔር ዝተመስገን ይሁን I think I made my point ስለዚህ ድርዕ ጽድቂ ምኽዳን ማለት ናይ ኢየሱስ ክርስቶስ መንነት ምልባስ በቲ ኢየሱስ ክርስቶስ ኣብ መስቀል ዝተወደአ ሓቂ ብኡ ናብ ውሽጢ መቅደስ ምእታው ኣብኡ ዶ ምባል ንዑ ሁሉ ግዜ ከም ጽኑዕ ዕርድኻ ጌርካ ምልባሱ ማለት እሱ ተለቢስካ ክሳድካ ቀንዒ ወላ ሓደ ሰብካ ኸድነካ ኣይትፈቅደሉን ኢኻ ኢሳይያስ ምዕራፍ 50 ከምዚ ብል ጎይታ ኢየሱስ ክርስቶስ ባዕሉ ዝተዛረቦ ወይ ድማ በትንቢት ኢሳይያስ ብዛዕባ ጎይታ ኢየሱስ ዝተዛረቦ ዘረባይ እግዚአብሔር አምላኽ ይረዳኒ እሞ ስለዚህ ታይ ክብልኒ ተጓ አይበልኩን ታይበልኩን ተጓ አይበልኩን ታይ ማለት ይመስልኩም ስኽፍሲ አይብለንን እዩ ማለት አሜን ዶ አይፈርሕኒ ዋይ እግዚአብሔር አምላኽ ታይ ይገብረኒ እሞ ይረዳኒ እዩሞ ስለዚህ ንገፀይ ከምታይ ገበርኮ ከም ዓረ ገበርኮ ከምዘይ ሓፍርካ ፈለጥኩ እቲ ዘጽድቀኒ ቀረባይ መን እዩ ዝማጎተኒ በሓደ ንቁም መን ከዩ ተጻራርየ ይقرب ከምዚ ክንብሎ ንኽእሎም ማዓንቲ I want you to say that ንኸይትብሉሲ ዝኽልክለኩም ወላ ሓንቲ ነገር የለን ኣመንጎኹምን ኣመንጎ ዘቃላት እዚኣትን ዘላፍልልይ ታይ ምዃና ከነብረኩም ዶ እንታይ ነቲ ጎይታ ኢየሱስ ክርስቶስ አባኹም ዝገበሮ ነገር በእምነት ምቅባል ጥራያ ታስጉሚ ማለት ካል ወላ ሓንቲ ዝግበር ነገር የለን አምላኽ መስገን ሓራ መወዳእታ ክንጸልይና እግዚአብሔር ይመስገን አነ እንድሕር ደኒነ ስማዓን ሎ ኮይኑ ንጉልበተይ ዘድንን ነገር እንተዳአለነ ኮይኑ ሎሚ ግን አነ በዝናይ ክርስቶስ ጽድቂ ክትንስኤ አምላኽ ይመስገን ትዝገበርኮ አይገድስኒ አምላኽ መስገን እግዚአብሔር ነተቀደም በዕሽነትና ዝገበርና ኃጢአት ይሕለፍ ስለዚህ ሓደጎ በደም ወዱ መተዓረቀ ገሩ እንደገና አቂሞዩ ደም ወዱ ኢየሱስ ክርስቶስ ካብ ኩሉ ኃጢአትና የንጽሐናይ ምናልባት ዝኸሰኩም ነገር አለው አምላኽ ካብ ልብና እንታይ ይገብርሞ ያዓቢሞ ንልብና ኣብ ቅድሚኡ እንታይ ንግበሮ ይሃዳይ ነህዳይ ካብ አምላኽ ከም ዝኾንና ከዓ በዚኢና እንፈልጥ ይዝብለና ቀዳማይ ዮሐንስ ከአምላኽ ምዃንና ብምንታይና ንፈልጥ መስልኩም ልብና ምስ ነቀፈናሲ ኣብ ቅድሚኡ ዶ ነህዶ ንእግዚአብሔር ንመጽእሞ ደም ወድኻ ኢየሱስ ክርስቶስ ካብ ኩሉ ኃጢአተይ ካብ ኩሉ ዓመፃይ ከንጽሐኒ ይኽእል እዩ አሜን ዶ ክሰምዕ ናተይ ኣይኮነን ካባይ ኣይኮነን በአይ ኣይኮነን ትማል ዝገበርክዎ ነገር ኣይኮነን እቲ ንስኻ ኣብ መስቀል በወድኻ ኢየሱስ ክርስቶስ ዝገበርካዮ ጥራይ እዩ ንብል ማለት እዩ አምላኽ መስገን ደም ድቤላታትን ሓሞኽስተ ኣርሕን ኣብቶም ዝረኸሱ ተነጺጉ ንምጽራይ ስጋ ዝቅድስ ካብ ኮነ ደም ኢየሱስ ክርስቶስ ብናይ ዘለዓለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቀረበ ግዳ ንስኻትኩም ንህያው አምላኽ ከተገልግሉ ንሕልናኹም ካብ ሞት ግብሪ ክንደይ ኣዝዩ ዘንጽሖ አሜን ዶ ሃሌሉያ እቲዮም ናይ ቀደም ከማን በቲ ደም ዲበላታትን ኣረውሕን ተነጺጉሎም ሙሴ ካብቲ ቤት መቅደስ ብጭሕሎ ገይሩ ደም አምጻቢሉ ንጽግ መሰበለሎም ሲ ሎምስ ነጽህና ኢሎም ንእግዚአብሔር ብትብዓት ንኸገልግልዎ ተሓጒሶም ገዝኦም ይመለሱ ነይሮም ንምጽራይ ስግኦም እሱ ዝቅድስ እኮ ከም ነበረ እሱ እኮ ዝሽፍነሎም ካብ ነበረ ደም ኢየሱስ ክርስቶስ ብናይ ዘለዓለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቀረበ ግዳ ንስኻትኩም ንህያው አምላኽ ከተገልግሉ ንሕልናኹም ነታ ውሽጥኹም ዘሎ ዝካሰሰኩም ዘድንነኩም ዘበለ ነገር ኩሉ ካብ ሞት ግብሪ ክንደይ ኣዝዩ ዘንጽሖ የንጽሖን ፈረቃንን አሜን ዶ ክሰምዕ ሃሌሉያ ደሙ ኃይሊ ኣለዎ ስለዚ ኣብ ደሙ ኢና ንውከል እግዚአብሔር ዝተመስገነ ይኹን ነቶም ሕሩያት አምላኽሲ ዝኸሶም መን እዩ አምላኽ እዩ ዘጽድቕ አምላኽ ከአጽድቁና እዩ አሜን ዶ ክሰምዕ አጽድቁና ጥራይ ደይኮነሲ ነቲ ኃጢአትና ወሲዱስ ንሱኻ እንታይ ገይሩልና ጽድቅ አምላኽ ምእንቲ ክንትከውን ሲ ንወዱ ኢየሱስ ክርስቶስ ገይሩልና ንስኻትኩም ባርካቡ ካብቲ ካብ አምላኽ ንጥበብን ጽድቅን ንምቅዳስን ዝኾነልና ክርስቶስ ኢየሱስ ኢኹም ካቡ ኢኹም ካባኹም
ኣይኮነን ሃሌሉያ ስለዚ እዚ ጽድቅ እዚ ክንለብስ እዩ ዝግባአና እቲ ኻልኣይ ጌጋ እንታይ ይመስልኩም ትፈልጡ ዲኹም ሼም ድምዃን እቲ ቀዳማይ ነገር ኻልኣይ ከ እንታይ ይመስልኩም ነትናትካ ጽድቂ ባዕልኻ ከተጣብቕ ምፍታን እዩ እግዚአብሔር ምስ ኤርምያስ ክዛረብ ከሎ ብዛዕባ ህዝቢ ኣምላኽ ከምዚ ኢሉ ተዛሪቦ ህዝበይሲ ክልተ ክፉእ ነገር ገይሩ ኢሉ ክልተ ክፉእ ነገር ገይሩ ንዓይ ንፈልፋሊ ዓይኒ ማይ ማለት ዝፍልፍል ፋውንቴን ኩሉ ግዜ ፍሎው ዝገብር ዓይኒ ማይ ሓዲጎምሲ ንርእሶም ከዓ ስታይ ገይሮም ሓጥብታት ገይሮም ዘጉዩ ሓጥብታት ደም ገይሮም ነቃ ሓጥብታት ገይሮም እዚ ሽዑ እግዚአብሔር ከም በልኩም ትጥቅስ እንታይ ይብል መሲልኩም ህዝበይ ክልተ ክፉእ ገይሩ ንዓይን ፈልፋሊ ህያው ማይ ሓዲጎም ንርእሶም ከዓ ሓጥብታት ማይ ዘይዕቁር ነቃ ሓጥብታት ኩዒቶም እዮም እሞ ኣቱም ሰማያት በዚ ተገረሙ ሰንብዱ ኣዚኹም ራዕራዕ በሉ ይብል እግዚአብሔር ዘገርም እዩ ዓይኒ ማይ ሓዲግ ካዶ ሓጥብ ትገብር ኢኻ ሓጥብ ብሓጥብ ከዓ ማይ ከዕቁር ዘይኽእል ነቃ ሓጥቢ ማለት እቶም ትግርኛ ዝሸግረኩም እሽተይ ዳም ማለት ወይ ድማ እዚ ዲጋብልዎ ማለት ወይ ድማ መዕቆር ማይ ማለት ዕቢ ዝበለ ማለት ከተማ ሙሉእ ሓደ ከዓለኩም ኣብ ኣስመራሲ ፖስት ኦፊስ ኣብያ ኢሉ ሓደ ሓይተዎ ማለት ፖስት ኦፊስ ፊት ዘራይ ደረስ ባንክ ያ ኢሉ ማለት ሽዑት ዘራይ ደረስ ባንክ ኸብያ ኢሉ ፊት ፖስት ኦፊስ ኢሉ ማለት ሕጂ ከማ ኸይትኾነና ዛ ዴፊኒሽን ኢደ ሕጂ ሓፅብ እንታይ እዩ ኢልናሲ ዲጋ ኢልናንሲ ዲጋ እንታይ እዩ ሓፅቢ ክንብል ከይንውዕል እሞ ምርዳእ ከይጨንቀን ኢሉ ነዘን ትግርኛ ዘሸግሮም ሰባት ማለት እዩ ኣምላኽ መስገን ኢየሱስ ክርስቶስ ጎይታ እዩ ኣሜን ዶ ሃሌሉያ እምበኣርቲ ዝምካሕሲ ብመን ይመካሕ ብእግዚአብሔር ይመካሕ ዝብል ጽሑፍ ምን ትፍጸምሲ ጽድቅና ሁሉ ካብ መን ይዝመጽእ ካብ ክርስቶስ ይዝመጽእ ኣሜን ዶ እስኪ ብውሽጥኩም ኣነ በሉ ምባል ኣይፈቱን ምስ መጻልኩም ጥራይ በሉ ኣነ ጽድቀይ ክርስቶስ እዩ ጥራይ በሉ ብውሽጥኩም ኣምላኽ መስገን because that's what matters ትብሉ ብኹም ትብሉ እዩ ዘገድስ ኣምላኽ መስገን ኣሜን ዶ ኣነ ጽድቀይ ክርስቶስ እዩ ኣውሽጤ ዋላ ሼም ድኾንኩ ተመሰለኒ ሎሚ ናብ ክርስቶስ ክመጽእ because he is my righteousness ኣምላኽ ንናይ ጽድቂ ክርስቶስ ናባይ ታገይሩለይ ኢምፒዩት ገይሩለይ እዩ ኣሜን ኣነ ድርዒ ጽድቀይ እንደገና መሪሰ የእትወለሁ ምክንያቱ ውሽጢ ትድርዒ ዘሎ ነገር ኩሉ ክፉእ ክኾን ይኽእል እዩ ግና ድርዒ ጽድቀይ ይቐምጥ ኣለኹ ሃሌሉያ ምንቲ ኣብ ቅድሚኡ እንታይ ክኸውን ተቢዐ ደው ክብል ረስያን እንታይም ዝኾኑ እሰጎም ዘይብሎም እንታይ ገብሩ ይሃድሙ ጻድቃን ግና ከም እንታይ ይኾኑ ከም ሽደን አንበሳ ይተብዑ ደይናቶም ጽድቂ ናይ መን ጽድቂ ናይ ክርስቶስ because they know ኣብ ቅድሚ እግዚአብሔር ምስ ቀረቡ እግዚአብሔር ሓንጎፋይ ከም ዘብሎም ማለት ከም ዝቅበሎም ፈልጦዮም ማለት ቡ ኢዝለና ምዕራፍ 5 ሮሜ ማለት ናብዚ ሕጂ ዘለናዮ ጸጋ ምእታው ዝረኸብና ማለት በየናይ ቡ አቢልና በክርስቶስ አቢልና ጥራይ ማለት አሜን ዶ ሰምዕ ሃሌሉያ ኢየሱስ ክርስቶስ ጎይታ እቲ ኻልኣይ ኣጽዋር ንሪኦ ምስ ግዜና ምእንቲ ክንከይድ ናይ ምድሓን ቁራዕ ርእሲ ኣእቱ ዝብል ኣይኖ ሰጊረ ናብ ምድሓን ቁራዕ ርእሲ ከይደ ስለ ዘለኹ ሓደ ናይ መጽሓፍ ቅዱስ መምህር ክዛረብ ከሎ ዋ እዚ ኣብ ኤፌሶን ዘሎ ተርታ ናይ ኣጽዋርሲ ብተርታዲ ተጻሒፉ ዘሎ በለባብሳዲ ተጻሒፉ ዘሎ መጀመርያ ዕጥቂ ሽዑ ድርዕ ጽድቂ ዲኻ ትገብር ወይስ ካለ ኦርደር ይዘሎ ድሕሪ ከምኡ ኮይኑ ለኣሞ ድሕሪ ተዓጢቕካ ድርዕ ጽድቂ ድሕሪ ጌርካ ጫማኻ ክትገብር ኢልካ ክደንንሲ ኣይከኣልን እዩ it's impossible ስለዚ ናይ መጽሓፍ ቅዱስ መማህራን እንታይ ኢሎም የምሰማምዑ ብኦርደር ናይ ኣለባብሳ ተጻሕፈ ኣይመስለናን ኢሎም ይሰማምዑ በተሓደ ወገኑ ድማ እስከ ብኦርደር ናይቲ ቀማምጣ ከይከውን ሕራይ ሓቂ መጀመርያ ትመጽእ ሽዑ ጽድቂ ትመጽእ ክትብል ጸኒሕካስ ሽዑ ድንሒልካ እንድሕሪ ኣንቢብካዮ ትጥቕስሲ እንታይ ዝብል
ددحريو انتاي زمص ወንጌል ይመጽ ድሕሪ ወንጌል ጫማ ይመጽ አሳንኩም አጥው ብለና ሽዑ ናይ ክፉር ስምንት ክትሉ እምነት ይመጽ እምነት ድሕሪ ሁሉ መጽ ይማል እምነት ይሆነን መጀመሪያ ክመጽ ዝግቦ ወይ ወንጌል ወይ ሐቅ ምስ መጽ እምነት ይሆነ ዝመጽ ሽዑ ምድሓን ክመጽ ዝግቦ ከመገሩ ዳ ምድሓን እምነት ቀዲሞ ስለዚ ቶም ገሌኹም ሄርሞኖቲክስ ተማሃርኩም ዘበልኩም ለዚ ዝብሎ ዘለኹ ተስተውዕልዎ ይኹም you try to make a common sense out of it ማለት ነቲ ጽሑፍ ተንብቦሞ sense ክትገብረሉ ትፈጥን common sense ክትገብረሉ ትፈጥን ድሕሪ ዘይ ኮይኑ order ክትገብረሉ ኢልካ ኣይትጨነቕ ከም ዘለዎ ከም ዝጥዕመካ ክትሰብኽ ትኽእል ኢኻ ኢለ ንርእሰይ ላይሰንስ ምንት ኸባይለ ዝገብሮ ዘለኹ ዘረባ እዩ እዚ ዘረባ ማለት ስለዚ ናተይ ጥራይካ ኣይኮነ መምሃራን መጽሓፍ ቅዱስ በዚ ይሰማምዑ ማለት ስለዚ ናብ ቁራዕ ርእሲ ተነጠርኩ ኣይትቀየሙን ኢኹም ቶም ናይ መጽሓፍ ቅዱስ ሊቃውንቲ ኣብዚ ማሕበር ዘለኹም ማለት ኣምላኽ መስክን ስለዚ ናይ ምድሓን ቁራዕ ርእሲ እንታይ ገበሩ ኣእቱ እምበር ቅዱሳን ኣሕዋተይ ናብ ዘፍጥረትና ሁሉ ግዜ ንምለስ ምክንያቱ እቲ ናይ ጥንቲ ተመን the same ስለዝኾነ ማለት ሰይጣን እንታይ ከም ዝገበረ ትፈልጡ ዲኹም ንኣዳምን ሔዋን ከጋግዮ ምስ ደልየ ነታ ኦም እንታይ ፈይጣ ኢሉ ምዕራፍ 3 ፍቅዲ 6 ዘፍጥረት እታ ሰበይቲ ድማ እታ ኦም ምብልዓ እታ ኦም ምብልዓ እንታይ ጥዕምቲ ንዒንቲ ኸኣ ጽብቕቲ ጥበብ መሃባውን እተብህግ ኦም ምዃና ርያ ካብ ፍሬኣ ወሲዳ እንታይ ገበረት ብለና በልዐት ባህርያት ናይዘን ሰለስተ ነገራት እንታይ ይመስልኩም ናይ ዒንቲ ነገር ፍትወት ዒንቲ ንብረት ትዕቢት ክብል ከሎ መጽሓፍ ቅዱስ ሰሚዕኹም ኣለኹም ዶ እዚ ሁሉ እንታይ ዘለዓል ኣብ ውሽጥኻ እንታይ ዘልዕል ናይ ሓጢያት ድሌት እዩ ዘለዓል ሕጂ ኣብዚ ሰዓት እዚ ኣብዚ እዋን እዚ now here ሓጎስ ባህታ ምእንቲ ክትረክብ ንዒንትኻ ብትሪኦ ነገር ኩሉ ተመጣጢርካ ተውስድ ሞ እዚ ዓይነት ድርኺት ዝፈጥር ዘበለ ሁሉ ብዓቕልን ብትዕግስትን ዘይፍረ ዘበለ ሁሉ ፍረ ምድራዊ ባህርያት እዩ ዘለዎ ማለት that's what its nature is ሕጂ ሪኻስ ንዒንቲ ዓይናት ንዓይኒ ጽብቕቲ ጥበብ መሃባ ተብህግ ንምርኣይ ጽብቕቲ ንምብላዕ ኸኣ ጥዕምቲ ኩሉ ኣብ ምድሪ ዝግበር ሓጢያት ኩሉ የዝብለኩም ዘሎ ቴምፖራል ዝኾነ ግራቲፊኬሽን ኣሎ ወይ ድማ ግዚያዊ ሓጎስ ኣሎ ሓቀይ ኩሉ ኣብ ምድሪ ዝግበር ከምታ ምሳሌ ተጻሒፉ ዘሎ እታ ኣመንዝራ ነቲ ጎበዝ ንዓ ናብ ቤተይ እቶ ሰብኣይ ገይሽሎ ኢላ ክትዕድሞ ኸላሲ ንምንታይ ትዕድሞ መስልኩም ብፍትወት ከኣ እንታይ ይግበረና ባህ ይበለና ኢላ ትዕድሞ ኣኸውነ እንዲ ኾመያት ብለናኮ መጽሑፍ ኮሚዝ ባህ ይበለና ያትብሎ ድሕነት ፍትወት ባህ ይበለና ጥራይ ተራሪኢኻ ህድግም ኢልካ ኸተኣትዎ ሓቂ ዶ ደድሕሪያ እንታይ ኣደላሽዑ ቤታ ግን እንታይ እዩ መንገዲ ሲኦል እዩ the moment ማዕጾ ኸፊትካ ናፍታ ገዛ ምስኣተኻሲ እንዳተሓጎስካ ኸላኻስ ናበይ ተኣቱለኻ ናብ ሲኦል ተኣቱለኻ ማለት ስለዚ ቴምፖራል ግራቲፊኬሽን ትእዋናዊ ሓጎስ ነቲ ዘለዓለማዊ ክብሪ እንታይ ዝገብር እዩ ዝድውን እዩ ማለት እንታይ ማለት እዩ ምዃነ ክነግረኩም ሂደት ጥቕስ ኸንብብ እሞ ናብቲ ሓሳብና ብሓደ ክንምለስ ኢና ፊልጵ ቀዳማይ ተሰሎንቄ ምዕራፍ 5 ፍቅዲ 7 ከምዚ ይብል እቶም ዝድቅሱስ ብለይቲኦም ዝድቅሱ እቶም ዝሰኽሩን ብለይቲኦም ዝሰኽሩ ንሕና ግና ደቂ መዓልቲ ካብ ኮናስ ድርዒ እምነትን ፍቕርን ነታ ተስፋ ምድሓን ከም ቁራዕ ርእሲ ጌርና ተኸዲና ንጠንቀቕ ኣምላኽ ብጎይታና ኢየሱስ ክርስቶስ ምድሓን ክረክብ እምበር ንቁጥዓ ኣይመደበናን ክርስቶስ እንተነቂሕና ወይስ እንተደቂስና ምስኡ ሓቢርና ብህይወት ምእንቲ ክንነብር ኢሉ ስሌና ሞተ እዚ ፍቕዲ እዚ ሎድድ ጥቕሲ እዩ ፍትሕ ከብለልኩም ክፍትነይ እቶም ዝድቅሱ ብማዓስዮም ዝድቅሱ ብለይቲኦም ዝድቅሱ እቶም ዝሰኽሩ ከዓ ማዓስዮም ዝሰኽሩ ብለይቲኦም ዝሰኽሩ ስለዚ ንሕና ከም ደቂ መዓልቲ እንታይ ንግበር ድርዒታት እምነትን ፍቕርን እንታይ ጌርና ለቢስና ወይ ድማ ተስፋ ምድሓኑን ከም ቁራዕ ርእሲ ኣብ ርእስና እንታይ ጌርና እቲና ይብል ኣብ ኤፌሶን ምዕራፍ 6 እንታይ ዝብሎ ንምድሓን ናይ ቁራዕ ርእሲ እንታይ ዝብሎ ናይ ምድሓን
ቁራዕ ርእሲ ኣብ ተሰሎንቄ እንታይ ይብሎ ናይ ተስፋ ምድሓን እውን ከም ቁራዕ ርእሲ ጌርና ብል ማለት ስለዚ ሓንቲ ቃል ተወሲኻታላ ነዚ ቃል ማለት ምድሓን ዝነበረሲ ታ ምድሓን እንታይ ተወሲኻታ ተስፋ ምድሓን ተወሲኻታላ ማለት ኣሜን ዶ መጽሓፍ ቅዱስ ከም ዝብል ሰሚዕኹም ኣለኹም ዶ ምድሓን እብል ምሽ ካብታ ዝኣመናላ መዓልቲ ጀሚሩስ እንታይ ይብል ሕጂ ኣዝዩ ከም ዝቀረበ ንፈልጥ ኣለና እንታይ ማለት እዩ እቲ ምድሓን ዝጀመረ ግና ኸኣ እንታይ ዘለዎ እዩ ምጽበዮ ነገር ዘለዎ እዩ እኳ ደኣ እቲ ዝዓበየ ናይ ምድሓን መፈጸምታ ወይ ድማ እቲ ዝዓበየ ምድሓን ኢልና ንጽውዖ ኣበይ ዘሎ ኣብቲ ዘለዓለምነት እዩ ዘሎ ሓቂ That's why quite ተሰሎንቄ እንደገና ከብሮሆ ከሎ እንታይ ኢሉ መሲልኩም ሽዑ ፍቅድ 9 አምላኽ በጎይታና ኢየሱስ ክርስቶስ ምድሓን ክንረክብ እንበር ንቁጣዓ ምድሓን ከም እንታይ ይባ by the way it's a very important word ቅዱሳን አሕዋቲ we have forgotten it ሎሚ ሓተኩም ድሕን ጋዲኻ ከም እንታይ is very good question كم انت خبادي حينك ازي كم انت ايه دحينه زبل حتو قرع ملسي يدليو يقدسان احواتي بتعم قرع ملسي يدليو اذا مسترد ان طرحينا مدحنا كل غزي ابريشيت نغبرو مدحان كم انت كم زحنا نغركم املاح بكريستوس يسوس مدحان دايو مديبنا نمبر منتاي مدبنا نقطعه انت عينت قطعه ني مينا عيني قطعه እግዚአብሔር ንብዘላ ምድሪ በምክንያት ሞት አዳምን ሔዋንን መግጋይ አዳምን ሔዋንን ንብዘላ ዓለም አምንታይ ዓጢዋ ከም ዘሎ ኢና ንፈልጥ ኣብ ቁጥዓ ዓጢዋ ከም ዘሎ ኢና ንፈልጥ ቁጥዓ አምላኽ ኣብ ምድሪ አንጠልጢሉ እዩ ዘሎ ማለት እዚ ናይ እግዚአብሔር ቁጥዓ ዝከዓወሉ መዓልቲ ኣሎ ማለት ኣሎ ኾኖም ዝከዓወሉ መዓልቲ ኣሎ ካብዚ ቁጥዓ ዚና አምሊጥና አሜን ደክሰም አሜን ደክሰም ብዙሕ ግዜ ንርስዖ ኢና ነዚ ሓቂ ምክንያቱ እዚ ምድሓን እዚ ስለ ንርስዖ ኣብ ንኽነብር ከለና ኣብ ምድሪ ንናይ ሎሚን ንናይ ሕጅን ንነብረሉ ናብራ ኣዝዩ ይበዝሕ ማለት ሓቂ ነው ካበይ ከም ዝደሓና ከማን ንርስዖ መጽሓፍ ቅዱስ እንታይ ይብል መሲልኩም ጽቡቕ ጌርና ከነብረሆ ኢና ፊልጵ 3:19 ከም ዝብል መወዳእትኦም እንታይ እዩ ጥፋት ኢሞ ብለና ነመን ይዚ ነቶም ዘይአምኑ እንታይ መወዳእቶም ጥፋት ኢሞ አምላኾም ከአንታዩ ከብዶም እዩ ክብረቶሙን አምንታዮም እዩ አምነውሮም እዩ ሐሳቦም ከአናይ ምንታዩ ናይ ምድሪ ንሕና ግና ካል ዘረባይዝ ንሕና ግና ክልተ በበይኑ ሴክት እዩ ክልተ በበይኑ environment is كلتا بينو domain نحنا قنا هاجرنا من تهادلا السماوات كواها من نصبيالنا مدحاننا نصبيالنا مودعتهم قطعان طفات املاخن ስለዝኾነ نحنا هاجرنا بسماوات نخاب اخاني كمصيو مدحاننا نصبيولنا እዚ ተስፋዚ ህያው ተስፋ እዩ ቅዱሳን አሕዋቴ እዚ ተስፋዚ ኣብ ልብና እንድሕር ማህሚኑ ብዝዳ ሓሰሰሉ መጠን ወይ ድማ ብዝሓሰሰሉ መጠን ናብራና እንታይ ከም ዝመስል ትፈልጡ ዲኹም ምድራዊ እዩ ዝኸውን ማለት ስጋዊ እዩ ዝኸውን ማለት ኣመወዳእቱ እንታይ ከም ዝኾን ትፈልጡ ዲኹም ሓጎስን ባህታን ዘይብሉ ህይወት እዩ ዝኸውን ማለት ትሕጎስ ዘለኻ ካላይ ሕቶ ንጎት ስኢልካሲ ደስ ዶ ይብለካ ወይስ ኣይትሕጎስን حقوسن تلا أخوين تملسي حقوسن تلا أخوين ملسي تأيب زي حق سكازلو إن أنت را حسبنا انتايو زي تفتح مدليت زي بتصح كايا مبتصح زي جزاء خايا ماكينة زي أتخايو جزاء زي تبتصح سرح ويدما زي أتخايو زي ديب كايو نايدو موز أسكالا زخون خون خيلي حقيرو وين أي سبات موجس كون خيري it can be anything نيوتنا بس خمسة عينة نجر كل جزء تناوصنا مخنا زي تراتر حكي
ويتحقوس دلها هو تلا خوينو تكون كابا تحقوسكا ايو تملسو أنا تمالي بقتي ما سرح سريحس نيشتي دموز رخيبة تحقوسه كم زي حين تحقوس كات فلدو هو تحقوسي قتيلادو اي قتلت مناتو ابزا مدر زلو gratification حقوس كل غزي انتاي مسيلكم اواناوي حدا معل تزاريبه نيره ام مدر زلو كله حقوس انتاي لوكم مسيكم ريلاتيف يو مالتي ريلاتيف اب هدمو زنبر سب مربع عند حرخيبو انتاي زخون جا انا هدمون مربعن I'm not gonna explain هدمو زنبر سب مربع ترخيبو حزب حقوس حزب الحقي اما مربع زلو سب غنا انتاي اذا حسب ابس مراوي اب تخبابي زلو عدتات دلو سغرو ازمادو اذا حسب حقي دو بلوفون زلاتا صبق زبلت شمنتو زلاتا صبق تغزا خال الله حنت ستانسا مالتي اسو زبهغا مالتي حقي دو اباز اتوخه زياده امو كلكم اخوينا مدقسي ابا كشنا ابا كل ابا كما نبيركم دو تفلتو انا سقرب تيمبر مشالو مدقسي خان كشنا خان تتفليو كتبل تجمر مال شو مدقسي خان سالون كانسي تتفليو تبل مال شو خان تاي تبل نو دق خاص مملقسيوم تحازو يمبر تبل مال شو تجازا خاص تونن كايو يمبر تبل مال شو خا محنبس خات هالو يمبر تبل مال شو خمسمس قبر كاس ترى خاسي ثم محنبس زلوم جزا او تاتخس لك محنبس جزا مهلاو it's nothing مستوم قليوم جزاو تخطودادرو خلها مال قليوم ابزلكم لا قليوم هبتامات جزا خطاتو عد رخيبكم عليكم ابزي معبور العالم سلازلنا مال اب جزادي خاتي خاد لها امانشن ساعه تدناغر يخاتخون مال اوي كم خالو مالتي اختبل تجمبر مال شو عندي رقم قال لكم كيريوس تراخونكم دما ابقله تي في شانل سكيدكم نايزوم سيلبريتيز غزا عند حرق تريو جميركم دما كله يحسكم مالتي تاين مبالي مسيلكم ام مدري زركب كل ነገር በመመጥጣረም በግሪድን ዘይ ውዳ ሳይክል ስለሆነ ኩሉ አምድር ዘሎ ነገር ሰብ እንታይ ሆነ ይዝነብር መስይኩም ከይ አገበ ይዝ ዝነብር don't ever think ይዝለኩም ነው አቀዲመ ወርን ገብረኩም አለ ፈጽምኩም አይተحسቡ ከአግበ ኢልኩም አይተحسቡ እዚያ ጥራይ ደሐን እዚያ ጥራይ ተኮይናሲ አቢ ሃፒ ትራአት ብሉ ለኩም ኮይንኩም I don't think so ገለኩም ሲ ቅድመ ዓመት انت اني راح ጸሎትኩም ካናዳ ጥራይቶ ተወዲያ በቃ ሀብዛ ዘለ ኳሲ ውጣ ጥራይ በጪ ኻስ ተራኻስ why there is a more to life than this ማለት ሐቂ it will never end that's how it is ሰይጣን ባይዞ ይክነግረኩም ምን እንታይ ኸሙ ዝነግረኩም ዘለኹም መስይኩም እዚ መግብዚ ኣብዛ ዓለም እዚ ሁሉ ግዜ እንታይ ያለው መስይልኩም እንዳተ ተፈዩ ዝነብር ማለት this is what the cosmos world teaches us ማለት እዚ ዓለም ዘሎ ሐሳብን እቲ ኣብዛ ምድር እዚኣ ዘሎ ምኽርን ኩሉ ግዜ ከምዝ እንዳገበረ እዩ ንሰባት እንታይ ዝገብሮ መስይኩም ካፕቲቭ እንዳገበረና ዝነብር ማለት بزي حقوس هيوت نأملاك بزلونا نجار كي تحقوسنا كي باه كي بلنا أن نبرنا نمنتهينا مسيلكم أتي حقوس مدحنا سلا زي تردانا متحف قدس كزارب كله بزع حقوس كزارب كله انتهي ترح يزارب مسيلكم حقوس مدحان زبهلالو مشو ناي مدحانكا حقوس ترح ينلبخ انتهي زقبر لا زسرا سرا مال هانتي اكزامبل كبكم نابنت حدا غزالا صبقت غزالا بزحات سبات اوشتا خوينم يحقوسو يسحقو باه يبلو مالو لكم حسبوا اوشتا خاينكم كتاتو كلهم باهتالو حقوسالو كبان تداوطيهم اتبقى زلو حقوسن باهتان سخاتكم ايترغبونيكم مخنياتو هم لسيكم لكم حسابوان رؤسهم ابدغيكم زلو ايغن اندو تي اوشت زلو حقوس وي باهتا يغن دو ايغنن حق تزارو ماس يغني مشو سخاهم لسخا قريت ودا لها اوشت خا يبلعون سيتين حقوسون يزناغعون له مات
صحاب دغه ኮንካ ክትሪኦ ከለኻ ነዚ ባህታዚ ናትካ ባህታ ዘይ ምዃኑ ኣብ ውሽጥኻ ዘይ ውፅእ ዋሂን ቃንዛን ክፈጠረልካ ናይ ግድነት the only reason ትሕጎሰሉ ባህት ብለሉ ማዓስ ክነግረኩም እዛ ገዛዚያ ሓንቲ ነገር ወስኹላ ማለት ኣብ ጥቃ መንገዲ ባቡር ያ ዘላይልኩም ሕሰቡ ሃዲዳት ሰሓተት ባቡር ከዓ ትመጻላ ድሕሪ 20 ደቂቕ ድማ ነዛ ገዛዚያ ስማሽ ክትገብርያ እዛ ገዛ ከም ዘይነበረት ክትከውንያ እቶም ኣብኣ ዝሕቁ ዝነበሩ ታሪኽ ኮንዮም ኢልኩም ሰኣልዋ ሕጂ መን ይሕጉስ ኣፍታ ገዛ ዲኻ ምዃን ደሊካ ወይስ ሆምለስ ምዃን በልጸካ أبي حاج ويلي تون سوال بدي خان ستي خان ممات حشنا أنت رأت بلو خينكم لك سبات كم يوم زنو برد الله مسيكم مدرنا كم يكم متحف كدس باولوس كزارب كلون تايل مسيكم كابزا مدرزي أطري نيرو تسفانا أنت زخون نيرو كاب كل سب تاي مخنا نيرنا إن دنقص مخنا نيرنا حجي كنت هالونا كال تسفا هالونا السخان تاي تنسى موتان زبحال نجر هاللوي إذا مدرزي أخذ حلفيا كتقلليا فتوتها خلو مساخ حلفيو أتومنا أملاخ زفكرونا نزل علم كنبريوم يزبلنا متحف كلس آمين دخنب أبزنا يزل عالمنا حساب أمرها خجعز مش جمرة شعو ترحي خانتاي تكون تجمر مسيلكم كل ساعة كايو كنتو مخانو تفلتو مالك كل خنتيو ناي كنتو نت كنتو يو زبلكاكو نتي دحراي زمت ناي እግዚአብሔር ዘላዓለማዊ ሓጎስ ባህታ ምስራዕ ኻ ጥራሕኻ እትሕጎስ ማለት ዳዊት ክዛረብ ከሎ ታይዲሉ ኸማ ባባ ሴባም ስወደቀ ምስጓሃየ ሓጎስ ምድሓንካ እንታይ ገበረለይ ምለሰለይ بفقدنيا منفس كان أنت جبرني دقفني مغنياتو ناي مدحان حقوس زي ودع حقوس مغنياتو I will not perish مستات تقف علم أي كتفني سلازي ناي مدحان قرعة السيد خجورة كتوي مدحان بقار قدوسان حواتي نابي خمت سلاز زلوخي كابينا دحنا أنت رأينا كابتا تتقف علم إنا دحنا كابتنا إجزاء بهير قطعة إنا دحنا مالتي أمين دوخ سمي كابزو قطعة زي خمزي دحنكم كم زد حنكم فتيمو رقصنات زي بالكم تلا اللهم أبزي أنا سي I don't know أملاخ أنا قفنا ديو دحين دي تساقير دي نيزل على منجستي خمزة لا تنسي أما عدي خريق خلو خسي do I feel happy or do I feel threatened إيش النقدو منجستو ختمت خريق خلو خو سمع خلو خو قويت يسوع كريستوس كمتيو كمل خلو خسي باه دولاني فاينالي خمتي يوحن بعر حج كعرفه دونبل ويس نسنبد أمينا كم زلنا مرقت ينزيو نتوما مدرس اللو انتاي زخونم سنبادومي نعنا خان تاينايو حقوسنايو معناته نحنا ترانزيشن ناس سلا زخونه نابتنا يزل عالم عرفتنا ان اتولو سفرا سلا زخونه يو مالتي املاخ مسكن هاليلويا هاليلويا او هاليلويا እግዚአብሔር ይስተመስገን ይሁን متحف قدسنا أنا مودعتها قد عند أخذكوي متحف قدسنا أم مزمور 73 كنا نتر أم بيمنا نايز تاريخ زي عندي سبخاي أسافيو حكيلو أساف تايلو مسيلكم بحكي أملاخ إلو فقد حدا خجمر كله نإسرائيل إلو أساف نتهم لتصهيو لبزلوم انتايو سناي እግዚአብሔር ንመን ሰናይ ንእስራኤል ሰናዩ ነቶም ልጽሁ ዘለዎም ልጽሁ ልብ ዘለዎም ድማ ሰናይ ባይ ዘ ወይ እዚ መረዳእታ እዩ ማለት ናይ አሳፍ መረዳእታ እዩ ናይ አሳፍ መረዳእታ እግዚአብሔር እንታይ እዩ ሰናይ ንመን ነቶም ልጽሁ ልብ ዘለዎም ጽቡቅ ጌርኩም ነቲ ጽሑፍ ተረድኡ ወሐራይ ኣይትሕለፉ አርእስቲ ስለ ዝኾነ እዚ ማለት نتوم سناي لب زلهم نصوه لب زلهم سبات እግዚአብሔር ሰናይ ስለዚህ ይትመልሲ ማለት ስለዚህ እግዚአብሔር ለእስራኤል ሰናይ ተዳ ሆይኑ ንዓይንታይ ሰናዩ እግዚአብሔር ንሕሪ ንጽሁ ልብ ዘለዎም ኩሎም ሰናይ ተዳ ሆይኑ አነ ድማ እዳወይን ተዳ አንጽሄ ልበይካ አንተ ዳ አንጽሄ እግዚአብሔር ንዓይንታይ ሰናዩ ስለዚህ እከይንታይ ገብረንኒ አይረኽበንኒ كي تراخيب النجنا الشجرة بيزلو
ኣለኾኖም ሳይ ሓንሳ ኣጆኹም በልዎ ኣባ እዩ ዘሎ ኢና ንብል ምሸም ከምዚ ምህሮ ሰሚዕኹም ዶ ትፈልጡ ምእንቲ ናይ ሰይጣን ፍሕሶ ከረዳእኩም ደልየ ናብ ዘመንና ከምፆ ስለ ዘለኹ እግዚአብሔር ንዓኻ ሰናይ እግዚአብሔር ጽቡቕካ ጥራሕ እዩ ዝደሊ እግዚአብሔር ናትካ ሰናይ ጥራሕ እዩ ዝደሊ ሕማቕ ተረኺብካ እግዚአብሔር ሰናይ ግን ንስኻ ምናልባት ፀገም ኣለካ እዩ ትሕቶ معس حجي أبزا مدرت راي بريلاتيفيتي نايزا مدرت راي تحاسب كمان أسف أب كم زعينة سلز نبر حسابه انتهي له مسيركم فقد خلتك جمر كله أنا جنا قاري سنكل كل نمبال سقمتين من دلهات قريبة نبركم تخوينوا لا سنكل كل له قريب رهوارسي أن مسراه وا تدنا غيره كويد بلله اللهم نمسا تدنا غيره I'm confused. እግዚአብሔር ሰናዩ እዚ ፈልጥ ኣነ This is the fact. ኣብዚ የተተርእሰ ክነብር ጸኒሐ እግዚአብሔር ንጹህ ዝልቦም ሰናዩ ክሰምዕ ጸኒሐሲ ረስያን ተራኽቦም ቀና ኩሎም ንምንታይ ቀና ኢሎም ክሳዕ ሞቶም ስቃይ የብሎምን ስጋኦሙን ስቡሕዩ ጸገማ ሞቲ የብሎምን كم سبون أيسسكيون سلازي تعبيت كم سلمات كساد يخبهم قفعي كم كدان يقلبوهم عينتهم كاب سبحي يوطا حسابات لبهم يقنفل يلاقصو بخفاتهم قفعي يزاربو كاب لعلي يزاربو ألو أفهم نماي أفهم ناب سماي يلعلو ملحسهم كا أمدري يملالس ስለዚህ يوم دفرات أني اللهم تجرمه بقعتهم سيل بيس تسحيبه يوزب الزلوم تسحيبه أنا ترى يجنا يخون كوني له أسف تدحريو زلوا تقصد العم بيبكمه فقد عسرته تايزوا المسيلكم أنا ترى يخون كون أنا سنكل كلي لي نيره أنا سنكل كلي له أنا غروب تيتدنا غيره حزب جنا سلازي حزبو نا እግዚአብሔር ህዝብ እዩ ዝብል afti በኽሩ ጽሑፉ ከይደም ሳንብብኮ ናብኡ እንታይ ይግበር ይገብሩ ይምለስ ካብኦሙን ብዙሕ ማይ ይሰቲ አምላኽ ከመገሩ ይፈልጥ ልዑል ከፍልጠዶ አለው እዩ ይብሉ አለው ና እግዚአብሔር ህዝብ ከይተረፈ ይዝብ ዘሎ ማለት ህዝብ አምላኽ ከይተረፈ ናይ ረሲአን ባህታን ሓጎስን ምስራአዩ እንታይ ኮይኖም ናብኡ ተመሊሶም ካፍት ማይ ረሲያን ታይገሮም ሰትዮም አቡ ይመላለሱለው እምባር ኖ ረሲያን እዚአቶም እዮም ኩሉ ጊዜ ሃዲዮም ሃብቲ ይውስኹ አለው ቅዱሳን አሕዋተይ ኣብዚ ከምዛ ዓይነት ምድሪ ክነብር ከሉና እዚ ቴምፕቴሽን እዚ ኤቭሪ ዴይ ዝመጽእ ቴምፕቴሽን ዘይመላአልካ ነገር እንዳራእኻ ኩሉ ጊዜ እንዳጓሃኻ ክትነብር እዚ ሰይጣን ካፍቲ ቀንዲ ኣብዚ ምድሪ እዚ ንኹላትና ዝወግአና መውጊኢ እዩ ኣለኹም ሎም ሳይ Let me tell you, I'm telling you, أنا تسألنيكم سمعوني. سؤالي هون كند أبحث سلبا ما هون كند زارب ذلو. I'm telling you, this is the truth. كله جزء زي بتحكايو خمسة لك. أنا happy خمسة خونك. بقواهي ترى تنبر. ما أنا تزوري حاصلة تريوما. كابوزح حسابات كل نسخة تعيش. كن كابوزحات نسخة أي تعيشن. ስለዚህ ቶም ከባቶቶም ዘይ ሓሽካ ሰባት ምስራእኻ ኩሉ ግዜ ብዛዕባው እንታይ እንዳኾንካ ትጭምር እንዳተጨነቕካ እንዳጓሃኻ ትነብር ማለት ሓጎስ ምድሓንካ ይሰርቀልካ ሰይጣን ነቲ ቁራዕ ርእስኻ ሓሊፉ እንታይ ገይሩ ካሎ ማለት እዩ ሓሪሙ ካሎ ማለት ወቂዑ ካሎ ማለት ኣበት ሓሳስባኻ ተወቂዑሎ ማለት ምክንያቱ ብጓሂን بباح بسقطان اندحر تنبر على خوينكا رسيان كتريوم كلها كل جزء تبه ناتهم نجر زي رخب كايو اندحر لوشتخا مليسو زوجو هيك اندحر على خوينو اب احتان اندحر تنبر على خوينكا ندحر تمليسكا نحنا كوم مجمر تنايو تغودينا تبل ترا خوينكا احنا كوم حزبينا تبدينا تبل توعل خوينكا ويد ما خلوت زبدلو حسابات እንዳጠቀስካ اندحر تنبر خوينكا ويد ما انس كمستزي كون نيروس تبل ترا خوينكا كل جزء هذا سايكل ناي incompleteness تنبر على خامات ناي قواهي عنكل آتي خال خامات
بار قرع رأسها عندنا ملبس كدلنا يومال متعاف قدس نتباري أنت هيدي له نفتباري خمل سكو نتباري أكو أقحى خنسو مجو أفرازا بديلا باريا حدا كنسو متى متعاف قدس تايلو نسخة بودو بيسوس كريستوس غير كاسي أب سماء تكون كاخا تباريخ كاخا أكويلو شو تمليسون تايلو كم لكريستوس غير كاس نقول تكان تايجبرو تأززويلو باريا أبز مدري انتي ربحه بمدحانو إذا باريا زي أبز مدري انتي ربحه ربحوا اللهم نوم سايدك يسكمهم ويلي أديك يسكم مثلاً إذا باريا زي أبز مدري انتي ربحه ولا حنت أقوى هيوتو مليسان تاخوينا برتي عمبر برتي عتومبري قربتي ولق زلق ندابله نداشكع كات كورنر سند عصفه كنبر ككنز خلسي እግዚአብሔር ሎሚ ከም ንጎይታ ገርካ ሐጅ ንጎይታ ካን ተግበሮ ተአዘዞ እንደገና ሰጥበል ኢሎ እግዚአብሔር ማለት እሞንታ ይዳሉና ተረብሓ ክብል ኸይሉ ዝባርያዚ መጽሐፍ ቅዱስ ግን it's an eternal salvation አሜን ዶክ ሰምዕ ናይዘል ዓለም ምድሓን እዩ እቲ ተስፋ አምላኽ ዝተመስከነ ይሁን አሜን ዶክ ሰምዕ ስለዚህ በወዱ በኢየሱስ ክርስቶስ ዝድሓናሉ ምድሓን ነትናይ ዘለዓለም ምድሓን ንኽንወርስ ዳዩምበር አብዛ ምድር ጥራይ ባህ ክብለና አይኮነን አብዛ ምድር እግዚአብሔር እዳው ዘርጊሑ ነገራትና ሁሉ ተመላአልና ጽቡቅ አምላኽ መስከን እግዚአብሔር ይኽእልን ይገብርን ከአዩ አምላኽ መስከን አሜን ዶ አምላኽ ይባርክ ينترفرف الزهلنا يا وخاء نا እግዚአብሔር በረከት እዩ እግዚአብሔር ይመስገን ምድሓና ግን ኪኖ ዛ ምድር ዝነብር እዩ ምድሓና መዝናይ ዝምድር ዝ ነገር ክወዳደር ከሎ ወልሓን ዘወዳደር ነገር ይብሉን እግዚአብሔር አብ ሰማያት አርኒቡልና ዘሎ ዘይጽምሉ አኽሊል ንዑ እንዳራዕና ምእንት ክነብር እዩ ተጸውዕና ዘሎና ማለት እዩ ነዚ ክንሪኤሉ እንኽእል ዓይንትና ምስተሃርመ ዓይንትና ኻ ጽባቀ ናይታ አብ ዝምድር ዘሎ ነገር ኩሉ ግዜ ክንርኢ ጥራይ እንድሕራ አምጪውና ሰይጣን እንበአር በትናቱ ሩሱን መንትጉን ታገርናሎ ማለት እዩ ሃሪሙናሎ እዩ ዘስምዕ እግዚአብሔር ዝተመስገነ እዩ ስለዚህ አሕዋተይ كودالكم نا أساف زربا فقد 16 شخص 10 شوعات نزخ استوعل مسحسبكو نا مقدس أملاك سعزاتو مودعت أمون كسعزستبلسي أزيو يشجرني نبره برجت أمندل هات سفرة دو تبلوم كم حلمي دحر منقع سوري نابطفات تودقهم كم يكبدنجت بعدمو أناتو سنبادون تودو كم حلمي دحر منقع نسخا ووق زي عبهير مسنق أحكام نمسلوم كم أوك تنعقويها لبي مسمرره اب كولاليتي مستوغاهو عشوهو دنقورو نبركو اب قدميخا كم انسسا كونكو غناخ انا كل غزي مسخاي نسخا بيمانيتي ايدي حسكاني بمخرخا ختمرحني دحارون اب كبرين تحت قبرنيخا كتقبلنيخا اب سماي بجكها من قالوني ناها خبرخبكس ام مدر زدريو يبلين سغاين لبين انت ما همنا اكوا املاخ نزل عالم كوحل لبين كفلين ايو نو كابخا زرحقو خطفو يوم امو كابخا بمنزرنا زعلو زبلو تصنتهم ناي غنا ناب املاخ مقراب حشني كل تغباراتكا منتي كزنتوس امنتوي ناب እግዚአብሔር املاخ غبركو امين دو هاليلويا ስለዚህ ባርና አሳፍ ዘሐጎሶ ነገር ታይ ትፈልጥሪሁም ናአሳፍ እቶም ዝቀናሎም ሰባት دحر كاليتي perspective نسوسخلايو تحقيسو زياتهم سي امنتاي تطفو امندل هاص سفرا يوم زلو طفاعتهم كابدنجت كمصيو نقح مسبلكو ساي كرهبومني نعي غنا نسخا خفل رستي كوين كانيخا عرفت كوين كانيخا يزبلو زلو እግዚአብሔር ማለት ስለዚህ አብ ሰማይ በዘይ ከሃመን አሎኒ ናኻ ካብረኸብኩሲ አብ ምድርስ ደልዮ ነገር የብለይን ዋይ ምክንያቱ ንስኻ ካብ ኩሉ ነገር ትበልጽኻ እዩ اتقال مالتي املاخ مسك ስለዚህ ናይ እምነት ቁርዕ ርእሲ ምእታው ማለት በመድሓንካ ባህ ምባል ማለት እዩ አእምሮኻ በዝናይ መድሓን ሐሳባት ምሕላው ማለት እዩ املاخ مسك አሜን ዶክሰም ደውልና ክንጸሊና እግዚአብሔር ዝተመስገነ ይሁን ወዲና ስለዘሉና እግዚአብሔር ይመስገን ስለዚህ ከም ስጋ ኳን መላለስ እንተኾና ግና ከም ስጋ አይንዋጋእኒና እግዚአብሔር ይመስገን ሰይጣን አእምሮና በዝማዓት ሐሳባት ዝመልኦ نأمرنا بزخ نجار زتعزعت عتو زبلو كله لما عن تسكي እግዚአብሔር ይመስገን ነጽግና خنوصوينا كم تزحلف سنبت استمهرنا እግዚአብሔር نزل ዓለምነት አብልብና ሚጦሎ ነገር ሁሉ በዘል ዓለምነት ይዝዕቀና حواتي ዘል ዓለምነት ይውናና ተስፋ ናይ ዘል ዓለም ምድሓን እግዚአብሔር ዓቂሩና ቅዱሳን حواتي ኦ ሃሌሉያ
እግዚአብሔር ይመስገን ጸሊና